قاعد سلام ترخبنا حنقول لنا برمشات امين امين رادي ديكون نجمر وقت جميل الله مره سما ابو والمنفس قدوس هذا املاك وقدس سلاسي زعمن وقت ما حسن كده كسيدان وكمزات مي قدس بيت كريستيان انت يتسم يا مريم سيرنا علم ولا علم معلم نعبتك زين سبها كان باركك زين تامنك مسئلك زين سوكا كان جنك زين كان اسمك قدس اسجد لك ازلك اسجد كل برك لك يتكني كل لسان انت وتعملك عملك توجيها قاسون سنقس املاك انت لكل جس قالوا كل ذنب سنسوا كان كما مهارنا قدس ولك كان ذي بلا انت مسسوا تصلي كما زولوا قدوس قدوس قدس እግዚአብሔር አምላክና ዝነበር ካዘለኻ ንኹሉ ሕሊፍ ካድማ ንዘለ ዓለም ትነብር ካብ ምስራቅ ሳዕ ምዕራብ ካብ ሰሜን ክሳዕ ደቡብ ስምካ ንዘለ ዓለም ተመስገነ ይኹን ስለ አምላክነትካ ስለ ፈጣሪነትካ ስለ ጎይትነትካ ቅዱስ እግዚአብሔር አምላክና ነኽብረካ ነመስግነካ ነገልግለካ ንግዛእካ ፍግሚልና ድማ ንሰግደልካ ሰዓት መዓልቲ ዝባረካልና ቅዱስ እግዚአብሔር አምላክና ሰዓት ዘምሸት እዚኣ ድማ ባርኸና ህይወት ብጥዕና ሓሊኻ ናብዚ ዘዳለኻልና መንፈሳዊ ጉባኤ ክንሳተፍ ዝገበርካና ክብርን ምስጋናን ንዓኻ ይኹን ኣብ ጉባኤ ቅዱሳን ኣብ ሰማይ ዘሳትፍ ጉባኤ ድማ ግበረልና ብመንፈስ ዓብዩ ሰማያውያን ምዃንና ኣረዲኡ ናብ ሰማይ ዘጠመት ግበረልና ዓለም ሰላም ነዛ ዘለና የሃገር ሰላም ሃገርና ንህዝብና ንጎረባብትና ኣብ መንጎና ሰላም ሃበና ሕማም ዘለው ፈውሰልና ኣብ ሓዘን ዘለው ፃናንዓልና ተጨኒቆም ዘለው ርህወሎም ጠምየም ዘለው ንስዓዮም ብስጋም ነፍሲ ተኣስሩ ተሓዮም ፋሕ ዝበለ ኣክቦም ኣብ ፀባ መከራ ኣብ እህታት ሽግር ዘለው ድማ መሰርሆ ፍጠረሎም ንጾሞ ዘለና ጾም ድማ ነቦታትና ነቢያት ከም ተቀበልካሎም ተቀበለልና ስኻት ትሪኦ ስኻት ተቀበለ ጾም ልቢ ኩልና ድማ ስኻት ትውለደሉ ዘዳሉ ጾሙን ጸሎትን ሱባኤን ግበረልና ብድሓነ ልደትካ ብድሓነ ሰላም ኣብፅሓና ብሰላማ ጀሚርካ ብሰላማ ፈፅመና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና ከምቲ ሃዋርያት ዝምሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀደስ መንግስትካ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕውሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና ከደንገል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ሰሪየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ፍትሃወይ ስረይ ጊዜና አምላክን ወዳነ ኢየሱስ ክርስቶስ ካኒከ ካነ ሰራያት ያደምሳሲ አበሳ ወልዱ ለብሩ ከሳቴ ብርሃን አንተም አብየ ካናቱ አውዲ ያቆናት ወዳን ሳይር ጎጻናት በስምኩም ኩኑ ፍታኑን ጻነ ይረሰንት ብሏን ሰማያት ዚዮ መሐረነ ክርስቶስ መልአ 12 ዚዮ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልአ 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቃብርን መፈፀምታ ሰዓት መዓልትን እያ ከምኡውን ድቃሳ ምሳል መስለ ዝኾነ ከም መወዳእታ ግዜ ዕድመ ሰብ ትቁፀር ይሸር ግበራ ዲያቆን ናይ ምስጋና ጸሎት ሰናይ ነገርን ዝገበረልና ይቅረ ባህሊ እግዚኣብሔር ኣቦን ጎይታና ኣምላኽናን መድሓናን ኢየሱስ ክርስቶስ ንመስግኖ ኣለና ሰውርና ሩዲእናኒ ሓሊውና ነቕሪብና ተቐቢልና ተማዕቕብና ነፅኒሕና ክሳዕ እዛ ሰዓት እዚኣ እውን ኣብፅሒና እዩ ሕጂ እውን በዛ ቅድስ ስዕለት እዚኣን ኩሉ ዘመን ህይወትናን ፍጹም ሰላም ክሕልወና ኩሉን እግዚአብሔር አምላክናን ልምኖ ኣለና ወጎይታና እግዚአብሔር ኩሉ ተሕዛቦን ጎይታና አምላክናን መድሓናን ኢየሱስ ክርስቶስ ለለ ኩሉ ግብርን መንት ኩሉ ግብርን ኣውሽቲ ኩሉ ግብርን ነመስግነካ ኣለና ስለ ሰውርካናን ዝረዳእካናን ዝሓለኻናን ናባኻውን ስለ ዘቕረብካናን ተቐበልካናን ስለ ዘዕብካናን ዘፅናዕካናን
كسعزا سعزا عون سلزب تحقنا نمسكنك او قويتا يقرب لنا ومفكر سب سلزل نمنك لنا كان محرت كاون دل لنا إذا قدس على الزيان كل زمن يوثنان ناخاب بنفرع بفصم سلامكم فصم هابلنا كل غناتن كل مكران وقون زغني كل قبر سيطانن مخروف عالسواتن من لعل سلان او قويتا كبارح كاب كل هزب خاونا رح كاب ترياب زلنا يبوتاونا رح زتعمن زحيشن عزلنا تمنين من قربيتن كل حالي صلان كرق سلطان ذهب كان نسخاخمو كاب كل خفا عدحننا بالاها النمبر نفتنا يتأتونا حاد ودخا قويتنا أملخنا مدحنان يذكر سوس من تفقر سبيل بزقبرو محرتني قرأتان مساقا معرم محوم زغانا منفس كدسن مسقانا صناعتن كبرن بؤذن لك من كل سعان نزال ألم ألم أمين أين السحا مزمور عدن وأملاك كم سالخا محرني كم تعبيه الرأي غابة سايد مسس كابا أبساي تصبيك حتسبني كابا حتياتوي ناتريني أنا أبساي فلت اللخمو حتياتي كل جزيب كدما أيو بزربا خاص أدق فردخا نصوان كاتركبسي أنا نأخاطراي بدلكو أبقن ميخا أكي قوركو نوبا أبسات ولدكو نك أبا حتيات أنا ستني نونا حق أوشتي قاتلو أب حبوب انتو مهرني انت غس أرسو سمع زاطريني كبردك صعدو تسابني تنزغت كتك أينا عصمت حقوسات باتان حقوسنا اسمعني كذلك هابا حتياتي كولو نبزولا أبساي وندمسسو وأملاخ صوري لب فتر اللي صنوع منفس كاوش تحدث كابقت كاي دربيني قدس منفس كاوناي تقدفني حقوس مدحان كامل سلي فقادنيا منفسون تقفني أقد خان مفرس خمرم إيه حتى أنا باهم لسئيم فأملاخ مدحاني كابرا دمان نقفني سانين صدق هالو كتب له إياه ويثاء أفي مسقانا خنا قرس خنا فريكفت مسوعات بهب لكاني فزي كون اسم أقرب كل كانيري مسوعات مراري تبقوني خمو مسوعات أملاخ سور منفسي فأملاخ نسورن كنت كتب لبايتو نقانيخا نسيهم سقغا سناي قبر الله مكاتيات إيرشاليم ندق شو موسوعات صدقي زهر مسوعاتي بملو مسوعات بحكب لك أيو شو عم مسوي إخا أرحا قرب لك أيوم هالليلويا صلت كزياد قاس نقصين أملاخين مسقانا قرب له حتياتي كحد قال لك ألم منه أمين. ربنا عبي ملأك سلام مزمور داويت مبل 230 أبونا عبي مرقيتا مزمور داويت مبل 230 حدن ماما بري مزمور داويت مبل 230 كلتن أنا مزمور داويت مبل 230 سلسن كتصليه مامر تمنيت مزمور داويت مبل 230 أربعة حاونا دياقون سامير مزمور داويت مبل 230 شوعتن أبونا بملأك السلام مزمور داويت مبل 230 شمونتن أبونا بمرقيتا مزمور داويت مبل 240 حدن ماما بري مزمور داويت مبل 240 كلتن ممهر تمنيت مزمور داويت مبل 240 شدشن أنا مزمور داويت مبل 240 شوعتن كتصلي حاونا دياقون ساميل مزمور داويت مبل 240 شمونتن عاويل كتصلي لنا مزمور مبل 248 هللويا እግዚአብሔር ካብ ሰማያት ኣመስግኖ ኣብ ኣርያም ኣመስግኖ ኩልኩም መላእክቱ ኣመስግኖ ብዘለኹም ሰራዊቱ ኣመስግኖ ኣትን ፀሓይን ወርሕን ኣመስግኖ ኣቶም ብሩሃት ከዋኽብቲ ኣመስግኖ ኣቶም ናይ ሰማይ ሰማያት ኣብ ልዕሊ ማያት ዘለኹም ማያት ኣመስግኖ ንሱ ኣዝዩ ተፈጢሮም እዮም እሞ ንስም እግዚኣብሔር የመስግኖ ንዘለዓለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚኣብሔር ካብ ምድሪ ኣመስግኖ ኣቶም ገበላት ባሕርን መዓሙቕን ኩልኹም ኣቶም ሓውን በረድን ኣስሓይታን ግመን ቃሉ ተስልጥ ህበብላን ኣቶም መኽራንን ኮራቢትን ኩልኹም ፍረይቲ እዋምን ፅሕድታትን ኩልኹም ኣራዊትን ኩልኹም እንስሳን ለመም እትብሉ ነፈርቲ እዋምን ነገስታት ምድርን ኩላትኩም ኩላትኩም ኣህዛብን መሳፍንትን ኩላትኩም ፈረቲ ምድርን ኣጓብዝን ጎራዝትን ዓበይቲ ምስ ንኣሹ ስሙ በይኑ ልዑል እዩ ግርሙ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ ንህዝቡን ቀርና ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ ሃሌሉያ
አሜን ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝፃድቕ ንኣምላኽ ዝፈርሕ ምፅናዕ እስራኤሉ ንፅበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መፀ ወለዱ ነቲ ኢየሱስ ህፃን ከም ስርዓት ክገብሩ ምስ ኣተው ስማን ድማ ኣብ ኢዱ ሓቆፎ ንኣምላኹም ከም ዝናበሉ ባረኹ ወጎይታይ ነቲ ንኣሕዛብ ምግላፅ ብርሃን ህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከም ትዘረባኻ ንባሪኻ ኣብ ሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምሴር ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን አሜን ማማ ብረይ ኣብ ክፍልታት ጸሎት እንሆ ኣብ ቅድሚ እቲ ቁነ ፈራዲ ክኸውን ተዳልየ ኣለኹ እሺ እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርዲ ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቀጥቅጥን ኣለኹ ግን ከነፍሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ደቃስ ትሕኪት ክተንሲእኺ ናብ መድሓንኪ ብንስሓ ወኣምላኸይ መሓረንን ኣድሕነን እናበልኪ ተማሕፀኒ ስብሓት ለኣብ ወወልድ ወመንፈስ ቅዱስ አሜን አሜን መምህር ትምኒት መዋዕል ሰብ ዘይውዳእ እሺ መዋዕል ሰብ ዘይውዳእ እዚ ዓለም ዝኻን ዘለኣለም ዝነብር እንተዝኸውንሲ ነፍሰይ ንጹር ዝኾነ ምክንያት መሃለወኪ ነይሩ ግን እቲ ጽዩፍ ዝኾነ ተግባርክን እቲ ሕማቕ እከይ ግን ኣብ ቅድሚቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እየ ትትህልዎ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንብድ ነቲ ዘለኣለማዊ ፍርድኻ እንብርከኽ በቲ መለኮታዊ ነፀብራቃዊ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይግዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣብ ልበይ እናወቃዕኹ ኦ ኣምላኽ ኣነ ገበነኛ እሞ ይቕረበለለይ ይብላ ኣለኹ ይዘንዎ ዘለፈን ወለዓለም ዓለም ኣሜን አሜን ለህይወት ሓውና መምህር ተኽሉ ቆንፅቲ ድንግል ንጽሕቲ ድንግል ናብ ባርያኸ ትቕልጡፍ ረድኤት ጽላልኪ ዘርግሒ ነቲ ኣብ ሕልናይ ከም ማዕበል ዝጋላበት ክፉእ ሓሳባተይ ካብኣ ኣርሕቕዮ ነታ ሕምንቲ ነፍሰይ ብኸንትነት ኣዝዩ ሃለዋ ተጠፊኡ ኣሎ እሞ ናብ ጸሎትን ምንቕቓሕን ኣበግስ እያ ምክንያቱ ንስኺ ከኣሊትን ምሕረት እትልምንን ኣላይትን ኣደ ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ አሜን ሓፍትና እልልታ ኦ ጎይታ በዛሌት እዚኣ ንዓሞ በዚ ሓጢኣት ክንሓድረሓ ኣለወና ኣብያተ ንፀኒሓ ፀገም የለ ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓለወና ወኣምላኽ ኣቦታትና ንስኻ ብሩኽ ኢኻ በረከትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ኣዒንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ወኣምላኽናን መድሓኒናን ኦ ተስፋ ኩሉ ወሰናት ምድርን ስምዐና ወጎይታ ንስኻ ኢኻ ካብ ዝዓሌት እዚ ንዘለኣለም ተድሕነናን ተዕቅበናን ኣሜን ወጎይታ ብሩኽ ኢኻ እሞ ፍርድኻ መሃረኒ ወጎይታ ብሩኽ ኢኻ እሞ ሓቅነትካ ረዳእኒ ወጎይታ ብሩኽ ኢኻ እሞ ክብርኻ ኣብርሃለይ ወጎይታ ምሕረትካ ንዘለኣለም ይንበር ወጎይታ ንዓይኒ ተግባር ኢልካ ካብ ወለዶ ናብ ወለዶ መዕቆቢ ስለ ዝኾንካ ኣይትንፀገኒ
ወጎይታይ ንዓኻ በዲለየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ወጎይታይ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብርካ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከዓ ናብ ቁንዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ወቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለኣለም ኣለም ኣሜን። ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ብፀፅባሕ ሓቅነትካ ድማ ለይቲ ለይቲ እዘንቱ ኣሜን። ማማ ብረይ ውዳሴ ስሉስ ቅዱስ من وداسي سلس قدس قدس እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስቲ ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምውታት ዝተንስአ ብምስጋና ናብ ሰማይ ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋን ምውታን ክፈርድ ከም ብሓድሽ ክመጽእ እዩ። ወጎይታ መሐረና ምስጋና ንኣቦን ንወልድን ንመንፈስ ቅዱስን ሎምን ኩሉ ሰዓን ንዘለኣለም ኣለም ኣሜን ኣሜን። ኦ ስሉስ ቅዱስ መሐረና፣ ኦ ስሉስ ቅዱስ መሐረና፣ ኦ ስሉስ ቅዱስ መሐረና። ኦ ጎይታ ኃጢአትና ሓደገልና፣ ኦ ጎይታ በደልና ይጸልፍበልና፣ ኦ ጎይታ ኣበሳና ይቅረበለልና፣ ኦ ጎይታ ንሕማት ካብ ፀሓዮም መፈውሶም መገሻ ንዝኸዱ ኣቦታትና ኣዴታትና ንኣሕዋትና ንሓትናን ከዓ ነፍሶም ማዕርፍ ኦ ካብ ሓጢአት ንጹህ ዝኾንካ ጎይታ ርድኣና፣ ኦ ካብ ሓጢአት ንጹህ ጎይታ ልማነና፣ ኦ ጎይታ ካብ ሓጢአት ዝኾንካ መሐረና፣ ኦ ካብ ሓጢአት ዝኾንካ ጎይታ ርድኣና፣ ልማነና ከዓ ተቀበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ ኣሜን። ኦ ጎይታ መሐረና፣ ጎይታ መሐረና፣ ጎይታ ባርኸና፣ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽልብ ሰማያት ትንብር ኣቦና ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን። ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዑሳና እንደገልና ክፉ ኣድሕነና እምበር ኣብ ፈተና ይተእትወልና። መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕናኸ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኪ ቆምልተ ፀጋ እግዚኣብሔር ምሳኺ እዩ። ኦ ፍስቲ ደስ በልኪ ሓጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኣሜን። ኣቡነ ዲያቆን ሳሙኤል ምስጋና ንቅድስት ድንግል ማርያም። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልዕተ ጸጋ ኩሉ ግዜ ድንግል ዝኾንክ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢአትና ክሓድገልና ናብ ፍቅሪ ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢአት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብእንን ተኣማላዲት ናብ ወድኺ ኢየሱስ ክርስቶስ ብሕርገት ሓጢአት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኒኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ተኣምነት ኣማላዲት ሓጢአትና ምእንቲ ክሓድገልና ኣዘክርልና። ኣሜን። ኣዴና ኤልሳቤጥ እንቋዕ ደሓን መጻኽን። ኦ መእተው ጸሎተ ሃይማኖት። ኣዴና ኤልሳቤጥ ተዓጽያ ትክናላ ድምፂ መእተው ጸሎተ ሃይማኖት። እሺ መምህርት እምኒት መእተው ጸሎተ ሃይማኖት ኣለኹ እሺ ኣዴና ኣለኹ ኦ ኣደ ሓቀኛ ብርሃን ንኽብርኺ ንኽብረኪ ኦ ቅድስቲ ድንግል ማርያም ወላዲት ኣምላኽ መድሕን ዓለም ስለ ዝወለድክልናን መጺኡ ከዓ ንነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን
መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሓዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን እልልታኦም፣ ንቤተ ክርስቲያን ጽንዓት፣ ንሃጣን ዕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ወጎይታና መሓረና ጎይታና ምሕና ባረኸና ኣሜን። መነጽረይ እንዴስ ኢነያ እግዚአብሔር አጋባ ግበልክን። መምህር ሳራ ሃይማኖት ጸሎት ራይ ዲያቆን ወዲ ሰላም ቤተሰብ መድኃኔዓለም እግዚአብሔር መስገን ሁሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር አብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልደ አብ ዋሕዱን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ፍጡር ዘይኮነ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ድህነትና ምእንታና ምእንቲ ሰብ ቀልጢፉ ስለ ዝኸደ ስጠፊኡን ምእንቲ ድህነትና ካብ ሰማይ ኣያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ፣ ብክብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብክብሪ ክመጽእ እዩ። ንመንግስቲ እውን መወዳእታ የብሉን። ጎይታን መህወይን ብዝኾነ ካብ ኣብ ብዝሰረጸ ተጠፍዩኒ ካብ ኣብ ብዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብዘይ ነመስግኖን ብነቢያት ዝተዛረበ እዩ። ልዕሊ ኩሉ ናይ ሓዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንህድገት ሓጢአት ብሓንቲ ጥምቀት ንኣምን ትንሣኤ ሙታን ንዘለዓለም ዝመጽእ ህይወቱን ተስፋ ንገብር ኣሜን አሜን። ኦ ጎይታ ጸሎትና ሰሚኻ ኃጢአትና ሓደገልና ክርያላይሶን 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 ትራላይሶን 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 ክርያላይሶን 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 ትራላይሶን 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 ላይሶን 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 ክርያላይሶን ትራላይሶን ትራላይሶን መምህር ትምኒት ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻ ብልግስኻን ሙላእቴን ኦ ንኩሉ እትመልኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታት ምሳና ኩን ምክንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን ኦ ኣምላኽ ካባና ሕደር ንበደልና የቕሬታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ሰራሕናዮ ስውርን ክህዱን ዝኾነ ሓጢአትና
ምእንትቲ ኣብ ልዕሊና ዝስምዕ ቅዱስ ስምካ ኢልካ ወጎይታ የቕረበለና። ወጎይታ ከም ምሕረትካ ዳኣ እምበር ከም ተግባርና ይኹን። በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ። ወጎይታ ብቁዓት ግበረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበና ንሕና ዝበደሉና በደሎም ከም ዝሓደግናሎ በደልና ናበሳና እንደገልና ክፋድሕናና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እማ ኣምየን። ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ውሕልና ከደንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣምየን። ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ኣብ ተግባርኹም በቓል ብሓሳብኹም ብኩሉ ዋሳትና ዝሓጣና እዩ ንስኻ ርሕሩሕን መፍቀሪ ሰብን ስለ ዝኾንካ ምእንቲ ትቅዱስ ምካልካ ተዓርቀና ንሕደገልና ኦ ኣምላኽ ሰላም ክንሓድር ሰላማዊት ለይቲ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ነፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣክ ኣልኣኸልና ጸጋን ብርህራያን መፍቀሪ ሰብ ዝኾነ ሓደ ወድኻ ቤታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ ምስ ዝኾነ ዋህይወት መንፈስ ቅዱስን ምስጋና ይግባኣካ ሕጅን ንዘለኣለም ኣለምን ኣምየን። ድሕሪ ነብሲ ወከፍ ሰዓት ዝፅሎ ጸሎት ኦ ጎይታ መሓረና ምሕረትካ እውን ኣብዝሓልና ኦ ኣብ ነብሲ ወከፍ ግዜን ሰዓትን ኣብ ሰማይና ምድርን ብክብረት ስገደልካ ክርስቶስ እመን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ሰናያት መልኣኻ ርሕሩሕን እቶም ኣነ ዝቐዳማዮም ሓጢአተኛታት ትምሕር ሓጥቢ ንስኻ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ትቐበል ህይወትና ኣቃንዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትናን አንጽህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉእ ሓዘንን ስቅያት ትብርድኣና ብህልውናም ክንዕቆብ ብቅዱሳን መላእኽትኻ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ኣድለና ንስኻን ዘለኣለም ብሩኽ ኢኻ ኣሜን። ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንጽሊ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣምሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እማ ኣምየን። ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኸ ድንግል ኢኺ ብስጋኸ እውን ድንግል ኢኺ ኣደይ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ሰሪየልና ናብ ፍትሒ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ክብረን ምስጋናን ኣምላኽ ይኹን እግዚኣብሔር ስማዓና እግዚኣብሔር ይቀበሎ ተረፈ ግዜና ድማ ኣምላኽ ይባርኸልና ኣሜን። ስለ ዝነበረና ናይ ጸሎት ግዜ ንኣምላኽና ስብሓት ይኹኖ። ንሎሚ ድማ ከም ፍቓድ ኣምላኽ ሎሚ ዓርቢ ዕለት 12 ወርሒ 12 2025 ብግእዝ ድማ 10 ታሕሳስ ሎሚ ዕለት 19 ይቕሬታ 19 ወርሒ 12 ብግእዝ ድማ 10 ታሕሳስ ከምቲ ልሙድ ኩሉ ግዜ ብቤተ ክርስቲያንና ዝወሃበና መጽናዕት መጽሓፍ ቅዱስ ንሎሚ ድማ መቐጸልታናቱ ቀዳመይቲ መልእክቲ ጴጥሮስ ምዕራፍ 1 ክንመሃር ኢና ከም ፍቓድ ኣምላኽ። እግዚአብሔር ኣምላኽ ኣብ ማእከልና ተረኺቡ ክምህረናን ክግስጸና ቅዱስ ፍቓድ ይኹነልና። መምህር ክሳብ ዝዳለዉ እተን ንባብ ኣብ ክልተ ከፊልና ከነንብበን ኢና። ማማ ሙሉ
ቀዳሜይቲ መልእክቲ ጴጥሮስ ምዕራፍ 1 ካብ ቁፅሪ 1 ክሳብ ቁፅሪ 12 ሓፍትና እልልታ ድማ ካብ ቁፅሪ 13 ክሳብ 25 ወይ ድማ ክሳብ መወዳእታ ኣከታቲልክን ከተንብባልና ማማ ሙሉ ናባኺ ካብ መጽሓፍ ቅዱስ ከንብባ ዶ ዋላ ካብ ተብፅልና ኢኻ? እሺ ቀርቢ ኣለሁ ብዚኣ ቅሬታ አንሳብ ትረአ ኣላ ዶ? ቴንክ ዩ ከንብባ ኸእሊ ሕጂ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም ኩልኩም? መልእክቲ ጴጥሮስ ቁጥሪ 1 ጴጥሮስ ሐዋርያ ኢየሱስ ክርስቶስ ነቶም አጶንጦስን ኣብ ገላትያን ኣብ ቀጶዶቅያን ኣብ እስያን ኣብ ቢቴንያን ፋሕ ኢሎም ዘለው ሕሩያት ከምቲ ናይ ቀደም ፍልጠት እግዚአብሔር ኣቦና በቅድስና መንፈስ ንምእዛዝን ብደም ኢየሱስ ክርስቶስ ንምንጻግን ጸጋን ሰላምን ኣባኻትኩም ይብዛሕ። እቲ ዘይሓልፍን ዘይረክስን ዘይጽምሉን ኣብ ሰማያት ተኣርኒብልኩም ዘሎ ርስቲ ብናይ ኢየሱስ ክርስቶስ ትንሣኤ ካብ ሞታት ብዝሒ ምሕረት ንህያው ተስፋ ብሓድሽ ዝወለደና ኣምላኽ ኣቦ ጎይታ ኢየሱስ ክርስቶስ ይባረኽ። ንስኻትኩም ብሓይሊ ኣምላኽ ብእምነት ነቲ ብዳሕራይ ዘመን ክገሃድ ዘለዎ እተደለወ ምድሓን ተሓሊኹም ኣለኹም። ኣሜን። እቲ ምፍታን እምነትኩም ብምግሃድ ኢየሱስ ክርስቶስ ንምስጋና ስብሓትን ክብርን ብሓዊ ካብ ኩሉ ሳዕ ንሓላፍ ወርቂ ኣዝዩ ኸቢሩ ምእንቲ ክርከብ እንተድልየስ ሕጂ ብብዙሕ ዝዓይነቱ ፈተና ምስ ጓህኹምን ብኡ ክትሕጎሱ ኢኹም። ኣሜን። ነዚ ከይረአኹምዎ እተፍቅርዎ ሕጂ እውን ከይረአኹምዎ ብኡ እተኣምኑን ዘለኹም ነቲ መደምደምታ እምነትኩም ንሱ ድማ ምድሓን ነፍሳትኩም ምስ ረኸብኩምዎ ብዘይንገር ክብርን ሓጎስን ትሕጎሱ ኢኹም። እቶም ብዛዕባ እቲ ንዓኻትኩም እተመደበ ጸጋ እተነበዩ ነቢያት ብዛዕባ እዚ ምድሓን እዚ ደለዩን መርመሩን እቲ ኣባታቶም ዝነበረ መንፈስ ክርስቶስ ብስቃይ ክርስቶስ ነቲ ድሕሪኡ ዘሎ ክብርን ቀዲሙ ከም ዝመስከረ ነየናይ ወይስ ንኸመይ ዝበለ ዘመን ከም ዘመልከተ እናመርመሩ ንዓኻትኩም እምበር ንርእሶም ከም ዘይገልግሉ ተገለጸሎም። እዚ እውን በቶም በቲ ካብ ሰማይ ተለኣኸ መንፈስ ቅዱስ ገይሮም ወንጌል ዝሰበኽልኩም ሕጂ ተነገረልኩም መላእኽቲ ናብኡ ክጥምቱ ይብህጉ እዮም። ኣሜን። ስለቓላት ክብሪ ምስጋና ይኹን። ይቐኒየለይ ዝተባህለ ዕድል። ስለዚ ሓቓቑ ልብኹም ተዓጢቕኩም እናተጠንቀቕኩም ነቲ ብምግሃድ ኢየሱስ ክርስቶስ እትረኽብዎ ጸጋ ሙሉእ ተስፋ ግበሩ። ከም እዙዛት ውሉድ እምበር ከምቲ ብዘመን ድንቁርና ከለኹም ዝገበርኩምዎ ናይ ቀደም ትምኒት ኣይትግበሩ። ኣነ ቅዱስ እዮም እሞ ቅዱሳት ኩኑ ዝብል ጽሑፍ ስለ ዘሎ ከምቲ ዝጸዋዓኩም ቅዱስ ዝኾነ ንስኻትኩም እውን ብኩሉ ንብረትኩም ቅዱሳን ኩኑ። ነቲ ንነፍሲ ወከፍ ብዘይኣድልዎ ከከም ግብሩ ዝፈርድ ንስኻትኩም ኣቦ ኢልኩም እትጽውዕዎ ካብ ኮንኩምሲ ኣብዚ ዘመን ግሽነትኩም ብፍርሃት ንበሩ። ካብቲ ካብ ኣቦታትኩም ተቐበልኩምዎ ከንቱ ንብረትኩም ከም ብደምቲ ኣበርን ርኽሰትን ዘይብሉ ገንሸል ብኽቡር ደም ክርስቶስ እምበር ብጠፋእ ነገር ብብሩር ወይ ወርቂ ከም ዘይድሓንኩም ትፈልጡ ኢኹም። ንሱ ቅድሚ ምምስራት ዓለም ተመደበ፣ ኣብ መወዳእታ ዘመን ግና ምእንታኹም ተጋህደ። ንስኻትኩምን እምነትኩምን ተስፋኹምን ናብ ኣምላኽ ምእንቲ ክኸውን በቲ ካብ ምውታት ዘተንስኦ ክብሪ እውን ዝሃቦ ኣምላኽ ኣሚንኩም ኣለኹም።
ብህያውን ንዘለኣለም ዝነብር ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩምን ከም ብሓድሽ ተወለድኩም ንሓቂ እናተኣዘዝኩምዋን ግብዝና ንዘይብላ ፍቕሪ ኣሕዋት ንነፍስኹም ኣጽርዩ ብንጹህ ልቢ ንሓድሕድኩም ብሓቂ ተፋቐሩ ኩሉ ስጋ ከም ሳዕሪ ኩሉ ክብሩ እውን ከም ዕምባባ ሳዕሪ እዩ እቲ ሳዕሪ ነቅጽ እቲ ዕምባባውን ይረግፍ ቃል እግዚኣብሔር ግና ንዘላለም ይነብር እቲ ዝተነግረኩም ቃል ብስራት እዚ እዩ ኣሜን ቃል ህይወት ተስማዓልና እሺ ካብዚ ብምቕጻል ናብቲ ዕለታዊ ትምህርቲ ክንሓልፍ ኢና መድረኽ ናብ ኣቦና ካሕልፈኩም እግዚአብሔር ናብ ማእከልና ተረኺቡ ይምርሐናን ይምሃረናን ቃል ህይወት ይስማዓልና በስመ አብ ወወልድ ወመንፈስ ቅዱስ አሐዱ አምላክ ዝኸበርኩም ህዝበ እግዚአብሔር ነዚ ቅዱስ ቤተ ክርስቲያን ትህቦ አገልግሎት በአንቃ ድዎን ብጥብዓትን ትከታተልዎ ዘለኹም ሩሕ እግዚአብሔር አምላኽና ክሳብ ሰዓት ዝብዳሕነ ሰላም ዓቂቡ በዚ ቅዱስ አገልግሎት ክንሳተፍ ስለ ዝረዳእና ዝደገፈና ናይ ባህሪ ምስጋና ይብፅሓዮ ንኩሎም በዚ ሰዓት እዚ ኣብ ፀበባ ኣብ መከራ ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዝርከቡ ሙፃእ ሓራ ይፍጠረሎም ብሞት ስጋ ንዝተፈሊና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለዉ ከዓ ደበሳ ቅዱሳን ይደብሶም ንኩላህና ከዓ ዘስተውዕለ ኣእምሮ ሂቡ መወዳእታና የፀብቐልና ኣብ ዝሓለፈ ጉባኤና መልእኽቲ ሃዋርያ ያዕቆብ ኢና ርኢና መልእኽቲ ሃዋርያ ቅዱስ ያዕቆብ መብዛሕትኡ ግዜ ምስ ዕለታዊ መነባብሮና ብዝኸይድን ብርዱእ ዝኾነ ምሳሌታትን ብቕልል ዝበለ መፍትሒታትን ምሳሌታትን እንዳሃበ ጭቡጥ ዝኾነ ተስፋ ሂወትና ክንመርምር መገድና ክንርኢ ዝሓለፍናዮን ዘለናዮን እንኸዶ ዝመደብናዮን ነመዛዝነሉ ናይ ብሓቂ ፍሉይ ዝኾነ ኣገልግሎት ነይሩ ክብሪ ምስጋና ንዕብፅሓዮ ከምኡ ጀሚርና ክንውድእ ዝረዳእና ደጊምና ንኣምላኽና ኣምላከ ቅዱሳን ነመስግኖ ሕጂ ናብ መልእኽቲ ሃዋርያ ቅዱስ ጴጥሮስ ቀዳመይቲ ኢና ክንከይድ ብፀጋ ኣምላኽ ሓውና መምህር ተክለማርያም እውን ከምቲ ልሙድ መንፈሳዊ ትግሃቶምን ድልየቶምን ሞይኦምን ኣዳልዮም ኣቕሪቦምልና ኣለው ሎሚ ናብ መልእኽቲ ሃዋርያ ቅዱስ ጴጥሮስ ቀዳመይቲ እንጅምረሉ መዓልቲ ብሩኽ ምጅማር ከዓ ይግበረልና ቀዳመይቲ መልእኽቲ ጴጥሮስ ቦና ሸርጋ ክትከውን ሃራይ ኣቦና እግዚአብሔር ይደግፍኩም أنا خدور لكم أبي مجيتا ሃራይ خلكم عليهم صلى الله عليه እሺ መእተውን ድሕሪ ባይታን ድሕሪ ባይታ ማለት መብዛሕትኡ ግዜ ኣብ ስእሊ ክትሰኣል ከለኻ ብድሕሪኻ ዝኸውን ማለት እዩ በዚ ናይ ስነ ፅሑፍ ክንሪኦ ከለና ከዓ ናይቲ ፅሑፍ መበገስን ቅድሚ እቲ ፅሑፍ ወይ ኣብቲ ፅሑፍ ዝፀሓፈሉ ዝነበረ ኩነታትን ኣብቲ ሽዑ ዝነበሩ ሰባትን ዘመልክት ማለት እዩ ኩሉ ግዜ ከምቲ ንከታተሎ ኣብ ቀዳማይ መእተዊ ሓውና መምህር ተክለማርያም መን ይፅሒፍዎ መዓዝ ተፃሒፉ ናብ መን ተፃሒፉ ንምንታይ ዕላማ ተፃሒፉ እዚአን ኩሉ ግዜ እዮም ዘነፅርወን ነዚአን ምስ ነፀርና ከዓ ሎሚ ኸ ንዓይ እንታይ እዩ ዝፅሑፍ እዚ ሎሚ ኸ ኣብ ሂወተይ እንታይ ሎሚ ኸ ዝመፅሓፍ እዚ ኣብ ዕላማይ እንታይ እንዳበልና ምስ ሂወትና ከነመዛዝኖታ ምፅናዕ ተድልየና ዘላ ቀንዲ ንሳ እያ ማለት እዩ ፀሓፊ
إذا ملأختي هواريا بيتروس بهواريا بيتروس يا تصحيفة أمتوي بيتروس هواريا إيسوس كريستوس إزيا ترايل مالتي بيتروس بزعبو والحنتي تزاربن بيتروس هواريا إيسوس كريستوس مالت لأخ نا إيس كريستوس مالت كا إزيز بلوكم زلخو كاب إيس كريستوس تقبلكو نباخاتكم كحدري كم محلفو زتواهبكو بيتروس هواريا إيس كريستوس بمبال سمو يقلز كمون أمعراف حموشة أنا أتي مسارحتهم شماقلة ناي سقيات كريستوس مسكر إلو نرأسو يقلز زت صحفوا له جزية أمانجو سوساق ساب سوسان 4 عامة مهرت دحر لدات كريستوس أكباب تصحيفو إذا مالت قدمت هواريا بيتروس أبرومي بزبن نيرون كيسار سماعت النت مقبالو سوسان شوعتن كساب سوسان شمونتن عامة مهرت زت صحفت إياي هجي صحافي من مخانو زت صحفوا له علت وي جزية إناري إنا زلنا مالتي بنعم في مقدنا خاني حواريا بيتروس سماعت النت تقبل له بمن سماعت النت كم زخنا خا بزبن نيرون كسار نيرون أب نيرون كسار يروساليم بتقل الله زتدم سسوت له مقدس تقاس له زبني مالتي نزخان قدمي ناري إنا لنا تمسنعتن هم يزحجز زت صحف له مخنيات وي علامة زعم الأخت زياز تصحفت له قند مخنيات نوتوم ابني اشتوي اسياز نبرو عدتات ويا بيت كريستيانات نساتون كازر زيرو ومالو قانطوس غلاطيا قبوريكيا اسيا بيتانيا فح حلوم نزلوا اب قداماي ملأختو نامن كم صحافو امنتاي كونتات كم زنبرو انصرا بيل صحيفو له مالت بيتروس حواريا ኢየሱስ ክርስቶስ مسبله نتوم أب أنتوسن أب غلاطيان أب كوبودكيان أب إسيان أب بيتانيان فحيلهم زلو حريات أو خالوت فحز بولو نيروميوم حريات كلون أمنتي مالت سلازي نابتهم أقدمهم نت إمنت تقبلهم ونصنحو بزخونة مخنيات كا فحيلهم زلو نابعتهم إذا صحفو مالت فحيلهم زنبورو كريستيان نمسننا عيل بمخنيات امنتهم خون خيل بات زنبره ناي نيرون مسغاق ناي كريستيان سدت خون خيل جن فح يلون كم زنبرو مو نزي تبتينو مو زلو نخصانا نعق كاكبوم بغويتا اكبوم إلو خمس صحفو بات غزيتي كريستيان بسنكي امنتهم سدتن مكران يبصحهم نبره يبصحهم نيرو حواريا بيتروس دما از مكرازه حلاف مخانون اتزمص كبر جنا زلعلماو مخانون بمقلاص امنتهم صنيعون كنبرو يتابعهم ويتانا مدحنا نيس كريستوس مجمريا اغلغلوتو يجمر كلن تايلو كسعبن زدلي نفسو يقبص مرچايو ግዴታ አይኮነን كسعبن زدلي نفسو يقبص مسقلو العلو خا ابصصبح يسعبني ስለዚህ ካብት ቃል ክርስቶስ መበገስ ምግባሪ ሐዋርያ ቅዱስ ጳውሎስ ጴጥሮስ ካ እዚ መከራዘ ሐላፍ መዃኑን እተዝመጽ ክብር ግና ዘለዓለማው መዃኑን ብምግላጽ ኣብ እምነቶም ጸኒዖን ክነብሩ የተባባዑም እቲ ብስጋ ዝኽፈል ዋጋ መከራ ስደት ስቃይ ቀሊል ነገር አይኮነን ብምንታይ እንዳማዛዘነ ዝርዮ ዘሎ ግን እቲ ስለ እምነትካ ትፍተኖ ትሳቀዮ ትእሰሮ ማእሰርትን بؤو فصم كونكا اب قدم املاح ترخبو زلعلماو كبرن ان ناصاصره يتابعوا وي تسفاي هبومن ابو بيت كريستيان بزعباز بوتاتك ويتاس كريستوس كسعبن زدلي نفسه يقبصيلو حواريا قدوس باولوس كاني نتزي حلفن زي ركسن اب قدم املاح زلو ايلو اصنانيو بدحريو زمص ابوتات كنتايبلو ابو بيت كريستيان بزحات ابوتات بيت كريستيان نزا ملختي تتقيموم لان ترجمومان يوم تتقيموم لا ابيوتهم ترجموم خان خال 5 حج نتقمول زلنا خاني نخالوت سبان نتقمون ترجموم تايغروميوم اسغاغيروميوم ساتوم كا قدوس ديديموس عين سور كابتوم ناي مجمريا غزي ناي انتربريتيشن وي كاني امدمتا ناي ترغامي مصحفتي اب اسكندريا كاب زنبرو ازي فلوت كساب حجون كساب حجي اب سنه صحف ترى اب سنه امنت زي كونه
ኣብ ስነ ጽሑፍ ፍሉይ ታራ ዘለዎ ዲዲሞስ ዓይነ ስውር እዞም ናይ እስክንድርያ ሊቅ ኣቦ ብራብዓይ ክፍለ ዘመን ኣብተን 7 መዓልታት ሃዋርያት ናይ ቀዳማይ ጴጥሮስ ሓዊስካ ሰፊሕ ትርጉም ጽሒፎም እዮም። ኣብ ራብዓይ ክፍለ ዘመን ኣብተን 7 መልእኽታት ሃዋርያ እዚኦም 7 መልእኽታት ንብሎም ናይ ሃዋርያ ቅዱስ ጳውሎስ 14 መልእኽታት ርኢና ብድሕሪኡ እዚኦም ሕጂ ንሪኦም ናይ ያዕቆብ ርኢና ኣለና ካብ ናይ ያዕቆብ ናይ ጴጥሮስ 2 ናይ ቅዱስ ዮሐንስ 3 ናይ ይሁዳ 1 እዚኦም ቶም 7 መልእኽታት ዝበሃሉ እዮም ማለት እዩ። ቅዱስ በዳ እዞም ኣቦ እዚኦምን ኣብቲ መልእኽቲ ዓሚቕ ትርጉም ዝፀሓፉ ኣቦ እዮም። ቅዱስ ፖሊካርፕ እዞም ወደ መዝሙር ሃዋርያ ዮሐንስ ዝነበሩ ኣቦ ኣብታ ናብ ሰብ ፊልጵ ወይ ፊልጵስዩስ ዝፀሓፍዋ መልእኽቲ ንቀዳማይ መልእኽቲ ጴጥሮስ ብብዝሒ ክተቕስዋ ይርከቡ እዩ። ንመልእኽቲ ፊልጵስዩስ ክፅሕፉ ክትርጉሙ ከለዉ ካብዚ ናይ ቀዳማይ መልእኽቲ ናይ ጴጥሮስ ብዙሕ ግዜ ኣብቲ ፅሑፎም ከም ተጠቕሙ እዮም ዝገልጹልና ዘለዉ። ሓፈሻዊ ጽማቕ ናይ ቀዳማይ መልእኽቲ ጴጥሮስ ርእሰ ሓሳብ ኣብ ግዜ መከራ ዝርከብ ህያው ተስፋን ክርስቲያናዊ ህይወትን ልክዕ ከምቲ መንፊት ወይ ካልእ መጻራይ ንነገራት ናብ ክልተ ዝፈላሊ መከራ ከዓ ከምኡ እዩ ማለት እዩ። ስለዚ መከራ ክመጽእ ከሎ ብዙሕ ነገር ይፈላሊ ማለት እዩ። ስለዚ እቲ ቀንዲ ሓሳብ ኣብ ግዜ መከራ ዝርከብ ህያው ተስፋን ክርስቲያናዊ ህይወትን ቀንዲ ነጥብታት ቀዳማይቲ መልእኽቲ ጴጥሮስ ህያው ተስፋ እቲ ዳግም ዝወለደና ምክንያት ብትንሣኤ ኢየሱስ ክርስቶስ ህያው ተስፋ ንምርካብ ምዃኑ ካልኣይ ግዜ ኢና ተወሊድና ኣብ ቀዳማይ መልእኽቲ ጴጥሮስ ኣብ መልእኽቲ ያዕቆብ ሙሉእን ተስፋን ካብ ላዕሊ እዩ ካብቲ ለውጢ ወይ ምምልላስ ጽላሎት ዘይብሉ ምስ በለ በኽሩ ምፍጥረቱ ምእንቲ ክንከውን ከም ፈቃዱ ብቓል ሓቂ ወለደና ኢሉ። ስለዚ እዚ ልደት እዚ ካልኣይ ምላት ወይ ቦርኒ ኤጌይን ንብሎ ብጸጋ ጥምቀት ነቲ ጠስፊኡ ዝነበረ ውልድነትና ህያው ተስፋ እቲ ዳግም ዝተወለድናሉ ምክንያት ብትንሣኤ ኢየሱስ ክርስቶስ ህያው ተስፋ ንምርካብ ምዃኑ ኣብ ምዕራፍ 1 ማለት እዩ። ናብራ መከራ ንክርስቲያን ዘይልሙድ ነገር ዘይኮነስ እምነቶም ከም ወርቂ ብሓዊ ዝፍተነሉ መስርሕ ምዃኑ እዩ። ወርቂ ክኸውን ተደኣ ኮይኑ ግድን ብሓዊ ክሓልፍ ኣለዎ። ኣብ ሓዊ ምስ ኣተወ ካብቶም ኩሎም ውሒጦም ዝፀንሑ ዝተፈላለዩ ማዓድናት ሓመድ ይኹን ካልእ ማዓድናት ይኹን ወርቂ ዝፍለ ክርስቲያን ከዓ ብመከራ ከይሓለፈ ክርስቲያን ምዃኑ ክፈልጥ ኣይክእልኒ። ንባዕሉ ክፈልጥ ኣይክእልኒ፣ ክፍለጥ ከዓ ኣይክእልኒ። ንኣብነት ሃዋርያ ቅዱስ ጴጥሮስ ቅድሚ ስቕለት ጎይታ ዝነበሮ ህይወትን ድሕሪ ስቕለት ጎይታ ንነብሱ ከመይ ገይሩ ከም ዝፈለጣን ናይ ሰማይን ናይ ምድርን ፍልሊ እዩ ዘለዎ። ስለዚ ንነብሱ ንባዕሉ እውን ኣይፈልጣን እዩ ነይሩ። ኣነ ኣይክሕድን እየ ኩሎም ተኻሓዱኻ ኣነ ምሳኻ እየ ዝመውት እዩ ዝብል ነይሩ ማለት እዩ። ዳሕራይ ቤት መከራ ምስ ሓለፈ ምስ ወደቀ መሪር ንብዓት ምስ ሓለፈ ግን ሽዑ እዩ ጴጥሮስ መን ምዃኑ ንነብሱ ጽቡቕ ገይሩ ዝፈልጣ። ስለዚ ናብራ መከራ ንክርስቲያን ዘይልሙድ ነገር ዘይኮነስ እምነቶም ከም ወርቂ ብሓዊ ዝፍተንሉ መስርሕ ምዃኑ ይገልጽ እዩ። ኣብ መከራ ሓጎስን ክብሪ ኣምላኽን ከም ዘሎ እዩ። ኣብ ጥቕሲ 1:4 ኣብ መከራ ይቕሬታ ኣብ ምዕራፍ 1:4 ኣብ መከራ ሓጎስን ክብርን ኣምላኽ ከም ዘሎ ብስጋ እናተቐንዘኻ ብስጋ እናተጨነቕካ ብመንፈስ ግን ሃዋርያ ቅዱስ ጳውሎስ ርኢና ኢና ነዚ ክገልጽ ከሎ ብደገና እኳ እንተማህመነ እንተመሽመሸ ብውሽጭና ግን ኣብ ፀፅባሕ ኢና ንሕደስ። ስለዚ ኣይንሕለልን ኢና። እቲ ዝረአ ሓላፋ እዩ፣ እቲ ዘይረአ ግን ነባሪ እዩ። ብደገና እናመሽመሸ ኢሉ እናማህመነ ኢሉ ብውሽጭና ግን ኣብ ፀፅባሕ ኢና ንሕደስ። ምክንያቱ ናብቲ ዝረአ ዘይኮነስ ናብቲ ዘይረአ ኢና ንጥምት ዘለና። እቲ ዝረአ ሓላፊ እዩ፣ እቲ ዘይረአ ግን ነባሪ እዩ። ንዝክሮ ኸውን ተስፋ ንገብር ኣብ ቀዳማይ መልእኽቲ ሃዋርያ ጳውሎስ ናብ ሰብ ቆሮንቶስ ብሰፊሕ ብዛዕባ እዚ ርኢና ነርና። ስለዚ ከዓ ሕጂ ከምኡ ዝብል ዘሎ
أمكرا حقوسن كبر أملاخن كم زلو قويتانا يس كريستوس كمو اندك مزامرتو أب قبر هوريات معراف حموشة قريفهم زبانهم دمن مقلين جحجح اندابل خلص كم زغيروم نايلوم ناب أملاخ زن صرصرولو زي كونس سلا سمو مئنت سمو كحاسرو بقعات كوينوم سلازترهبو كابت وعلا إنها تحقوسو وسو سقاقنا قنزلو نت سقاقنا ينخحدونينا يترف دو بحلنجي عشاق حلنجي ناي روماويان أبز بانكات هارينكاس حنت إشوخ نخيساتن وقياتنا أبج أمانا حنت تصير انتدا أتياون كساب كنده يسمعنا نفلتينا مالد قدسنان تأزازنتن أمنت أينا زلنا من البات دحري لكم زعتهم حفشاو صماو أبز ملأخت زيتهم كندا أتوكرو زتقبر الله وين كقبر اللهم زلنا انتاي منين أما كرا حقوسن كبر أملاخن كم زلو قدسنان تأزازنتن إذا كلت يزيهم من ذي اليوم أبتنو قبروك ألسا أبتنو قبروك قعزو كريستنا كنعوات عين خلننا سلاز كلت يزيهم قدسنان تأزازنتن أنا قدس يومو قدسان كنو تباهيلو كم تتصحفه كابتن أي قدم رخصت تفليوم بقدسنا خنبرو تمالي زحلفنا هيوت تعيز تغمنا تسفاخن قور زيكونس أملاخ كابي نابي أساقاقيرنال قدمي ملغتي هواريا يعقوب مجمارنا ملغتي هواريا قدس يعقوب زازيمنا مودات هنقبر اللي خلناس قال أبتن معرفات زرعنا يو زذكرنا يو نحضور فلتت نتسفا يخوننا سلازي كابتناي قدم رخصت تفليوم بقدسنا خنبرو نسبة سلطان نقويتوتن أبسرح كأزازو مالت سلا كريستوس يلوم أب حدار دما حداو مئزازن مكببارن كم زدلي تي محبراون أبراي مالتي أب حدار تليخا كيدانا لكا بعلت بيت لكا بعل بيت اللوخا ولود اللوخا أب علم تسريخا تسريخا حلفت اللوخا زسروحخا سبات اللو تسروحهم سبات ونالو نتقول محبراون أبرا يقلص مالتي قواسوت بيت خريستيان مراحة بيت خريستيان تزعبي قواسا كريستوس كسع زمزق نتمو قواسا بتحتنان بفقرن كقواسيو كنريو مينا ناي بحقي أرآيا قسنت ناي كريستوس كخون تغينو أنا مشا قلتم أبتسقاي كريستوس تخافالي أبتزمز أحاقوس كأموارستي نتب كريستوس التوهابوكم مقواسا قواسيو نابلا بفقا دنبر بقدة أيغن نيقدسنا نمبر نخنتو ربها أيغن نابلا أرأى قسنت ناي كريستوس كختلو خمزلوهم أبحام شاي معرف نتوم قاسوت أقل قلتي بيت خريستيان أقل قلت حزبي نصر زخانة ملأختي هيبولوي قداماي ملأخت بيتروس بحنساب كنهلو تسفا قبر كل جزي حاونا ممرت خماريام تعمز قبرو حفش أوس إلم انت خهلونا ناي بملئتا ناي تامسحف صماق يقربو مالد حجين تاينا خنرئيس أنيحنا بحادث أنيحنا انت داخونا مع حموشة معرفات يزلو إذا حموشة معرفات انتاي زي تقالل لأيو ناي حموشة معرفات يوم حصر زبالة صماق مؤتوي كبناس أنيحهم أمود دعتا مسود أنيحا ناي حموشة صماق مزازمي لهم كا يقربو لنا حجي نابتا قداميت ملأختي نابتا قداميت معرف كناتينا مالدي رئيس حساب دحنتن فتنان أوعيد قدسنان رئيس حساب مجمريا دحنت لعل 4 جزء دحنت تتقيس اللبز أبزام معرف حد تراي مالدي معرف كلتهن أتخلنا غا بؤون مدحان انت قطعبي دحنت أب أرثوذكس بيت خريستيان أب سلستي خفل مالتي دهنا عينا ندحنا لنا كندحنينا بزح جزء تقليس أنا كل جزء آخر حزن زلنا أنا مالتي معرف حدا مسرت ناي ملا إذا من الاختزاء أبزا معرف بيتروس كريستيان من مخانو من انت عينت كبر واقع خم تخفلو من يقلص من مخانو من زي تخفل اللهم واقع مجمريا بملكع مسلم كريس بإግዚአብሔር تفتيرنا أمود أتخا بدم كريستوس بهوت كريستوس دهنا مالي سلازي ناي حدا أماني واقع دم نتبتاب ناي كريستوسي مالي ناي حدا أماني واقع سي
ነዚ ኣብዚ ሙሉእ ዓለም ዘሎ ንብረት ይበልጾ ይዓብዮ እዩ ዝርዝር ነጥብታት ምዕራፍ 1 ሰላምታን መምራፅን እንታይ ማለት እዩ መምራፅ ነቶም ሕሩያት ስደተኛታት ብንጹር ናብ መን ይጽሒፍዎ ንኹሉ እኳ እንተኾነ ዳሕራይ ኣብታ ግዜ እቲኣ ግን ናብቶም ኣመንቲ ፋሕ ኢሎም ዘለው ኣመን ፋሕ ዝበልዮመ ኣብ ጶንጦስን ገላትያን ቆጶዶቅያን እስያን ቢታንያን ፋሕ ኢሎም ዘለው ነቶም ሕሩያት ስደተኛት ዝተባህሉ ምእመናን ብናይ እግዚአብሔር ኣቦ ፍልጠት ብምቅዳስ መንፈስን ብደም ኢየሱስ ክርስቶስን ዝተመርጹ ምዃኖም ይገልጽ ኢል ኣብ ቁጽር 2 ነዚኣ ብንጹር ያቐሚጥዋ ዘሎ ማለት ከምቲ ናይ ቀደም ፍልጠት እግዚአብሔር ኣቦና ብቅድስና መንፈስ ንምእዛዝን ኢሉ ብቅድስና መንፈስ ንምእዛዝን ብደም ኢየሱስ ክርስቶስ ንምንጻግን ሰላምን ጸጋን ኣባኻትኩም ይብዛሕ ሰላምን ጸጋን ይብዛሓልኩም ክትብሎ ትኽእል ኢኻ ንኹሉ ሰብ ብስጋ ኣብ ዕለታዊ መነባብሮና ከዓ ኣድላይ እዩ ልዕሊኡ ሓሊፉ ግን ጸጋን ሰላምን ይብዛሕኩም ክብል ከሎ ንምንታይ ኢሉ ከምቲ ናይ ቀደም ፍልጠት እግዚአብሔር ኣቦና ኢሉ ብቅድስና መንፈስ ቅዱስ ንምእዛዝን ብደም ኢየሱስ ክርስቶስ ንምንጻግን ሰላምን ጸጋን ይብዛሓልኩም ሕያው ተስፋን ርስትን ኢል ቁጽሪ 3-4 ክሳብ 5 ማለት እዩ 3-4 ብሓንሳብ ኣለዋ እግዚአብሔር ብምሕረቱ ብትንሳኤ ኢየሱስ ክርስቶስ ንሕያው ተስፋ ከም ዝወለደናን ኣብ ሰማይ ዘይጠፍእ ርስቲ ከም ዝተዳለወልናን የረድእ ኢል ቃል ብቃሉ ክገልጽ ከሎ እቲ ዘይሓልፍን ዘይረክስን ዘይጽምሉን ኣብ ሰማይ ተኣርኒብልኩም ዘሎ ርስትና ናይ ብሓቂ ምስቶም ቅዱሳን ይጸንብረና እቲ ተዳልዩልና ዘሎ ርስቲ ሰለስተ ነገር ኢሉ ዘይሓልፍ ዘይረክስ ዘይጽምሉ ኣብ ሰማይ ኣብ ምድሪ ከምዚ ዓይነት ርስቲ ክህሉ ኣይክእልኒ ብፍጹም እዚ ሰማያዊ ርስቲ እዩ ማለት ዘይሓልፍ ዘይረክስ ዘይጽምሉ ኣብ ሰማይ ተኣርኒብልኩም ዘሎ ርስቲ ብና ኢየሱስ ክርስቶስ ትንሳኤ ካብ ሙታት ብዘምሕረቱ ንሕያው ተስፋ ብሓድሽ ዝወለደና ኣምላኽ ኣቦ ጎይታና ኢየሱስ ክርስቶስ ይባረኽ ኢሉ ኣብ ምስጋና ይኣቱ እዩ ፈተናን እምነትን ቁጽሪ 6 ክሳብ 9 እምነትና ካብቲ ዝጠፍእ ወርቂ ንላዕሊ ክቡር ስለ ዝኾነ ጽርየቱ ምእንቲ ክረአ ብሓዊ ማለት ብመከራ ክፍተን ግዲ እዩ እዚ መከራ ግና ናብ ምስጋናን ክብርን እዩ ዝቕየር እዩ እቲ ናይ ስጋ መከራ ምስ ሓለፈ ነቲ ናይ ስጋ መከራ ሲዒርና ሲዒርና ማለት እቲ ዝተሰዓረ ተሳዒሩ እዩ ካብ ምስዓር የድሕነና ኣብ ራእይ ዮሃንስ ከዓ ነቲ ዝስዕር እናበለ ሰዓርቲ እምበር ተሰዓርቲ ክንከውን ከም ዘይብልና ስለዚ እዚ መከራ እዚ ግና ብምስጋናን ክብርን እዩ ዝቕየር እምነትና ካብ ዝጠፍእ ወርቂ ንላዕሊ ክቡር ስለ ዝኾነ ጽርየቱ ምእንቲ ክረአ ብሓዊ ማለት ብመከራ ክፍተን ግዲ እዩ ብመከራ ዘይሓለፈ ክርስቲያን ክብል ኣይክእልን እዩ እዮም ዝብሉ ቦታት ቤተ ክርስቲያን ሓደ ኣቦ ካብዞም ግብፃውያን ዝፅሓፍዎ ሓደ መፅሓፍ ክርስቲያኒቲ ኤንድ ሳፈሪንግ ዝብል እንታይ እዮም ኢሎም ዘለው ሳፈሪንግ ኢዝ ዘ ስኩል ኦፍ ክርስቲያኒቲ ኢሉ ክርስትናን ስቃይን ኢሎም ስቃይሲ ናይ ክርስትና ቤት ትምህርቲ እዩ እቶም ንሱ ዝፅሓፉ ኣቦ ሙሉእ ዕድሚኦም ብመከራ ብሕማም እዮም ሓሊፎሞ ወላ ሓንቲ ደቂቃ ካብ ተመስገን ምባል ዕሪፎም ኣይፈልጡን እዮም ዝብልዎም እዚ መከራ እዚ ገና ናብ ምስጋናን ክብርን እዩ ዝቕየር ኢሉ ድሕነትናን ነቢያትን ማለት ድሕነትናን ነቢያትን ክልከሎ ድሕነትና ካብቶም ነቢያት ዝርእይዎ ዝነበሩ ነቢያት ዝጽበይዎ ዝነበሩ ተተሓሒዙ ዝመፀ እዚ ንዓና ዝተገልጸልና ጸጋ እቶም ቀደም ዝነበሩ ነቢያት ክርእይዎ ዝናፍቕዎ ዝነበሩ ዓቢ ምስጢር ምዃኑ ይገልጽ ኢሉ ኣብ ቦታትና ነቢያት ብትንቢት ይጽበይዎ ነይሮም ንሕና ግን ተኻፈልቲ ናይቲ ድሕነት ኮይንና ማለት ጻውዒት ንቅድስና ቁጽሪ 13-16 ስለዚ ሕልናኹም ኣዳልው ነቲ ዝመጽእ ጸጋ ተጸበዩ ከምቲ ዝጸዋዓኩም ቅዱስ ዝኾነ ንስኻትኩም ድማ ቅዱሳን ኩኑ ብኩሉ ንብረትኩም እዚኣ ጥቕሲ እዚኣ ኣብ ዜሌዋውያን ኢና ንረኽባ the key verse of the book ብልዎ holiness ቅድስና ናይ
زليواويان كابت زنبروم عب جبس 400 عامات زتلامة مدوب بزح نجارات كابو أوسيو بقدسنا خنبرو يسوعم بحري مسجرو بقدسنا سلازي أب ز ليفيتيكس بلوا أب زليواويان مفتح تقسي نايت مولو معرف قدسنا وي هولينس بلوا تاتقسخا خبايا مسيا أنا قدس يومو نسخاتكم كا قدسان ترى يكونن بخلو نبرتكم إلمان بخلو نبرتكم قدسان كونوا لي كبر واقع دحنت 10 أتي زد حامكم الواقع بزتأفق برورون ورقن زي كونس بتنور زي بلو كبر دم كريستوسيو سلازي نحاد حدكم بفقر نوارو قال أملاخ دمان نزل عالم ينبري بزح جزية بدمو كبور بيزوان أكوبا ورك هالافي زتسايتن سلازي أفنا كزمر كله لبناها أخ زمر نتاي واقعي تخفيل اللي أنس كساب كندي كبوري سلازي بدحنتنا وي دحنتكم زدحانكم الواقع يبلوم نابتون فاحلهم زنبارو أمنتو وي حريات بزتأفق برورن ورقن زي كونس بتنور زي بلو كبر دم كريستوس سلازي نحاد حدكم بفقر نباروك على أملاخ دما نزل ألم ينبرين سلسته أبوتات رئينا نيرنا أب مأتوينا كابهم حدا قدس ديديموس عين سوري مالتي كال قدس بودا سالسايكا قدس بوليكارب زم أبوتات يوم من يوم زم سلسته قدسانا أبوتات نفس وكفهم بفولي زخانه هو الزنبرون نكريستوس بزقرم توفاينت زخبرن يوم تاريخهم من أنا بابرو أمن كم السعب يمثل صلاتهم مسكول لهنا يهون أمين قدوس ديديموس عين سور أبرابعي كفل زبن أبناي اسكندريا زنبرة ناي أنسوكيان ناي اسكندريان زنبرة أتراغواغوما ناي مسحف قدوس ننات زخانة معرة زخيدي نيرو سلازي ناي اسكندريا ترغامي مسحف تتلنا ناي أنسوكيا ننات زخانة قاباب نيرو سلازي إخا أبناي اسكندريا بيت خريستيان وياب اسكندريا زنبرة زبل قدس ديديموس مني أب جبس ختما اسكندريا زتولد عبليكيو جنا ود 4 عامات كله بحمام عينو عورة وعين سور كونه يخون نمبر إذا سنكل النازي نمنفساوي عبيتو أي عقتون أب تزبنتي عين سورات زتقاملو بريل وي بسنفلتات زتمهزة نعو عين سورات زتقم مسارح عين برن صحفات سلازي نبرة في دلات أب عنسيت بمغراس بمللاي نمسحف قدسن نتمرت بيت خريستيانن شمدي دوائيو رئيسنا يتاوريت بيت خريستيان اسكندريا دما كوناي نخريستوس بخما يخبيرومو بتمهرتي نكريستوس بفلتاتن بمهارن أخبروه عين سور وكان تنبرو عين أأمروهم جنا كاب بزحات زبلح نبرمو نبزحات عبيت بوتات بمويا منفساو ممهرنت أبنت كوينوم يوم نابنت نقدس جروم تمهارا يومي نيوي لما لختي قداميتي بيتروس بعمق زترجمو أبوخا يومي من يوم ديديموس عين سور مالتي أنا بابروهم أزيوم فلاتن تحتن نبارو فلتات تراي زي كونه تحتنا فلتاتن تراي كازي كونه بتمهرتي النا ترجمون النا مهارون حدا أوان قدس أنطونيوس أبو منوكوسات كبصحوا مسيوم عين تسقى بزي مرأيكا أي تحزن أتي ملأختي نأملاخ زريلو وشتاو عين جنا ألو كايلوم أتسانان عوام قدس أنطونيوس أبو منوكوسات يوم مالتي نعخا ملأختن إجزابير زريلو عين أأمرو إيه بكا إلوم كترجم كله أبو دمهرت كترجمو خلوا مسمعوهم مالتي قدس بدا زما بوزيوم أبشاو عين شامناي كفل زبن أب إنجليز نبورو أبو قدس بدا إنجليزاو منوكوس كوينو أب تاريخ إنجليز تباهيلو يفلت أبو تاريخ نا إنجليز تباهيلو يفلت جنا ودشو عات عمد كله ناب قدام أتوه كاب زموت دما كساب زموت دما كاب تقدام وسيو أي فلتن ملي هو أتو بسألوت
بنبابن بصحفتن أحلفوه نكريستوس بخما يخبيرو بصحفت هوته ملوك على أملاخ بمترقام نقويتا أخبره قبل عليك قداميت ملغ بيطرس سفيح مبره صحيفي سلازي إذا مبوتات زي ومن منتا يوم تقيسوهم زلو حاونا مرتخل مريم لازي صحف زي أبوتات ترجيمو مخنم الكل ناس إن من يوم كمي قروم ترجيمو مو هوتهم كان تاي نيرو نعنا أبنه نمخاني مالت بتأزاز النت كم تبيطرس أمل اختزبولو نسدما أبت قدام نزلو أبوتات بمئزاز بقدسنا نبريل أنبابرؤ قدس بدا كساب اتاناي مودعتا دقيق هوتي صحف نبره أما علتماتو وانجل يوحنس ناب قانقا انجليزي ترجم نبره تاناي مودعتا مسمر صحافة تفصيمو إيلو نفسنا فتاريو أركبه نعاي كمهار ويك صحف ويك مهر كله كل جزية دستا يبل نبره I was always been my delay to learn or to teach or to write يبل نبره لك عندها صحف خلو عارفهم دقيق تونسي أب حمام ويا بجلز ترفع جزية أي نبرن مالتي لك يوحنس وانجلاوي كسابتا زعرف اللام أب عنكي بتشكيمهم نبيت أملا والحنت معلتي بيت كريستيان كي تسالموا علي فلتني نحد حدكم مفقار دزي كوينس كال صور كال عدا أيها اللغة من دابلة تشكيمهم ويخدوا نبوري بالمالت لك عزم بوزيون كأني نداس صحفو خلو نتام صحف كبدوان هيوتهم كتودان حنتو خينا تفصم يلهم نايتام مصحف موداتا نا هيوتهم سغاوي مدراوي هيوت كا موداتا مالت قدس بوليكار اب كلا اي كفل زمن اب سميرنا زنبره سميرنا لومي ازمير تباهلا اب معراباو تركي عباي كتمايا مكران املاخ بحاغوس طعمشتا يولد نايزوم ابو بهالاي مكرا نأملاخ زحقوس طعمشتا يولد قدس بوليكار بمني باباس ناي سمير وي سميرنا زنبره قدس ابوي تزعبه كبرو ود مزمور ناي حواريا يوحنس منباري كاب حواريات سمعوا تمرتي ناب تزقصل ولدو زم حلالف دلدل ايو نيري نكريستوس بخما يخبيرو بسماعة النت إذا أبوزي نكريستوس زخبرو بموتي أب جزية سدت كريستيان رماويان حزوم نكريستوس كحد نقيسار دما سجد بلو نسجنا تاوري تملسو هيبو ساها أنتيا 86 عمت تجزيئيو حانتقوا أيبدلنن كميلة نتزاد حنن نقوسي كصرفو ويكخدو يخليلو ملسي هبوم النبابرو كمتي قداميتي ملخت بيطرس تبلو أما كراز صنع سب نبره ناب حوي كدربي ومسدليو إذناتكم حوي نقل ساعات نديدو يتأثيو أثن حسمات زتدالو وزلا على ما وقنا أي تأثني أي تطفئوني هم بلوم بحوي كنددو وفتينهم مغان مسأبيهم بسيف وقيهم قتلوه نسو مسكرنت امنت مالت living hope بقبر زرعي أبو أيو ناي كلهم قدسنا يبصحنا تنتانا قداميت ملأخت بيطرس قدس بيطرس اتخوحي تباهيلو زتسمير رئيس هواريات نزام ملأخت زياز الصحافة نتوما مأخل حيال مكران سدتن زنبور كريستيان نمسننا عن نمتببعني زوم مؤمنان زياتهم أبزع علم كم سدتنياتاتن مسعتنياتات كوينهم ينبرو نبروي سلاز قدس بيطرس بزعبات أب سماي زلوهم هياو تسفى اتزيب الرستي كمون علاما نايتزقات موم زنبره مكرا يزخاخرهم إذا ملأخت زيا بملأخت تسفى تباهيلات فلت ملأخت تسفى تباهيلات فلت نسا أما أكل سلمات برهان التنسبارق كوينا نعانا نتوم أبز زمن ننبر زلونا مؤمنانون بتسفان بقدسنان كمي قرنا خنبر كم زلونا تمهرنا سلامتان ناي سلاسية مسرد دحنة النبل بيطرس هواري أيس كريستوس قداماي كاب حدا خساب كلته نتوم أب قنطوسن أب غلاتيان أب قبروقيان أب إسيان أب بيتانيان زتبتونو سدتنياتات كمتا أملاخ أبونا أقدمو زفلتكم
بمنفس تقدسكم نيسوس كريستوس ما انت ختأززوا بدمون ما انت ختنسو مروسان زخونو صقان سلاما يبزحكم قدس بيتروس ابزا سلام تازي اتراي نملو مستيره دحنت مالت بمستيره سلاسي اقلالصا يقربوي فلطت ابو دحنتنا خفقادن قداماي فلطتن እግዚአብሔር እዩ ጣብዩ ዝጅምር ሙሩፃን ዝተባሃልና አምላኽ ብዘይ ድልየትና ስለ ዘገደደና ዘይኮነስ ነቶም ጸጉዕ ብፍታው ዝቕበሉ ሰባት ቅድመ ዓለም ምፍጣሩ ብፍቅሩ ስለ ዝፈለጠና እዩ መንፈስ ቅዱስ እትናይ አቦ ምርጫ በግብር ዝውዕል በመንፈስ ቅዱስ እዩ በምስጢረ ጥምቀት ካብ ዓለም ንፍለ በምስጢረ መሮን ድማ ሕትመት መንፈስ ቅዱስ ንቅበል በዚ በመንፈስ مقداس مالت نأملاخ تراي زتفل يهوت منبار مالتي نوايا قدسات تباهيلو زصواع مئزازن مدحانن بولد علاما نايز كل دما نيسوس كريستوس ولد مئزازن بتا مسقل زفسسو خبر دمو كاب حاتيات من صحيو اذا دما نحدش هوت يبقى عنا امين كاب تمرت ابو قدس كيرلس ناي اسكندريا كمزيبل املاخ نحاده خدحن نحاده دما حاده خدحن نحاده دما خطفا قديما يوسنن جناخه من تقبلوا بأمنت كم زنبرن من دما خم زنسقون بناي بأملاخاو فلتوتي فلتي سلازي مريجانا أفقر أملاخن أبناس أفق عدن زتمركوسة إيوي لكن يسوس كريستوس كاموتان بمتنسو ببزح محرتو نابهيا وتسفا كم بحدش دولدنا أملاخ أبو قيتانا يس كريستوس بروخ يخون نابتي أب سمايات زتحلولكم زي بلي زي ركس زي صملو رستي قدس بيتروس بخبري يتقبلنا يا صقا تمسيتو نأملاخ يمسجن داقماي لدت كم بحدش مولاد ازي اتمستيرات امكات اتبمستيرات امكات نرخبو حدش يوتي كابتي مواتز خوانا زري عدام نابت زي موت زري قال أملاخ نساقا قررليو منشي دما قبرنا زي كونس بزح محرات أملاخي هياو تسفا هياو تباهيلو زلو أبزموتا نجر كم هافتي ويسلطان زي كونس أبتهياو زخونة تنسائي كريستوس التمركوسة سلزخونة كريستوس هياو سلزخونة تسفاناون هياو إيو زي بالرستي أب سماي زيصبينا رستي مستعمد رزولو رستي بسلست نجرات يفعلاله زي بالي كم جنزبن زي بالي كم جنزب أي بسن زي ركس بحاتيات ويبخف أدك سبات أي ركسن زي سملو كم عنبابا وي كم صباغ علم أي حلفن بتأمود داتا زمن كقلت التدالو مدحان بإمنت بحيل أملاخ التحلخم ميخم اترستي أب سماي تعاقبو قالو نحنا خاء أم مدري كم يقرنا نسأنع ملسو بحيل أملاخ حيل أملاخ كم من دق كوينو يكالا خللنا اتناتنا قددما بإمنت أبز حلوازي موكالي نعنا تسفانا أبت زي سماياوي رستيو اتي أمدر زلو ساقامات نزي تسفازي كمنتلنا آيك إلينيو كميسي بحيل أملاخ إنا إنحلوي حقوس أما أخلفتناي بقو بزح تحقوسوا اللهم قنا حجي انت دا لي نقرب قزيه بب عينو تفتنا ختحازنو قد خوينوكم الله اتمفتان امنتكم كابتي بحاو تفتينو زتف ورقة أزيو زخبر كوينو نمسقانان نخبرن نوداسين نانت خخاونين ازي كابتا عم صحاف قدوس زلو عميق منفساو حقتات حدي حاقوس أب حزن كريستيان بحادة قزيه بوشو باتزلو هياو تسفاي حقوس بقدام دما باتزاقات أمو مكرا يحزن يقنزوي ازي زي قاچوي يتحقوس كابت حزن زعمق ايو علامة فتنا بزي مخنيات هاي متسني كم تحدى ورقنيان ورقي خاب رسحاتو نمفلاي اب حاوز اتو املاخ دما نابنتنا كابتنا عالم فقرن كابتنا يسقا دخامن نمصح فتنا يفقدي املاخ نعبيتنا يمرمرنا سيطان نودقتنا يفتننا امنت كاورق تخبر امنتنا كاب زخونه مدراو هابتن لعلي كبرتيا ورقي نغزياوي هيوتي نصحت امنت غنا نزل علماوي
هيوتيا نعقو خيرئكم وتفكروا عليهم وصيت امنتكم مالت مدحان نفساتكم ان تقبلكم بزي بحال كبر زملو حاغوس تحغوسوا عليهم اتحاغوسنا منጭት ዘይርአ ግናኸ ህያው ዝኾነ ክርስቶስ እዩ እዚ እምነት እዚ ናብቲ ናይ መወዳእታ ዕላምኡ ማለት ምድሓን ነፍሳትና ይመርህ እዚ ሓጎስ ዘይገለጽ እዩ ማለት ብቃላት ክገለጽ ዘይክእል ሰማያዊ ሓጎስ እዩ ካብ ትምህርቲ አበው ቅዱስ ዮሐንስ አፈወርቅ መከራ ንእምነት የንጽሐ እምበር አየጥፋን ልክዕ ከም ተሓው ንዕትሮ ዝያዳ ዘጽንዖ መከራ ድማ ንነፍሲ እሙን ሰብ የበርታዓይ አዴታትና ዕትሮ ምስሰርሓ በሓዊ ይጠብስኦ ማለት በሓዊ ምስተጠብሰ ሽዑ ማይ ተገይሩሉ አይብስብስን አይበላሾን ማለት እቲ ብነቢያትን መላእኽትን እተደነቀ ምድሓን ብዛዕባ እዚ ምድሓን እዚ እቶም እተነበዩ ነቢያት አጸቢቆም መርሚሮም ሓቲቶም እዮም እዚ እቲ መላእኽቲ ክጥምትዎ ዝብህግዎ ነገር እዩ ቅዱስ ጴጥሮስ እቲ ንሕና ብጸጋ ዝረኸብናዮ ምድሓን ክሳዕ ክንደይ ዓብ ምዃኑ ንምርዳእ ክልተ ዓበይቲ ምስክራት የቕርብ ሳቶን ከዓ ነቢያትን መላእኽትን እዮም ካብ ምድራውያን ነቢያት ካብ ሰማያውያን ከዓ መላእኽቲ እቶም ዓበይቲ ነቢያት ብሉይ ኪዳን ብዛዕባ እዚ ምድሓን ዝተነብዮም እዮም ግናኸ ንምሉእ ትርጉሙን ንዝፍጸመሉ እዋንን ኣይተረድኦምን ነይሩ ንሳቶም ነቲ ረኣይ ካብ ርሑቕ ጥራይ ሪኦም ዝረኣይዎ ንሕና ግና ኣብኡ ንነብር ኣሎና መላእኽቲ ቶም ቅዱሳን መላእኽቲ እኳ ነዚ ዓብ ምስጢር እዚ ማለት እቲ ወሰን ዘይብሉ ኣምላኽ ከመይ ገይሩ ሰብ ኮይኑ ንደቂ ሰባት ካብ ሞት ከም ዘድሓነ ክጥምትዎ ይብህጉ ከምኡውን ባህጊ ይህንቀው ነበሩ እዚ ባህግን ሃንቀውታን ንዓና ነቲ ዝተዋህበና ጸጋ ብንዕቀት ከይንሪኦ የጠንቅቐና ንህይወትና እቲ ንሕና ኣብ ቅዳሴ እንቕበሎ ስጋን ደምን እቲ መላእኽቲ ብፍርሃትን ብረዓድን ዝግደስሉ ምስጢር እዩ እዚ ክብሪ እዚ ክንርድኦ ይግባአና እዩ ጻውዒት ናብ ቅዱስ ህይወት ቁጥሪ 13 ክሳብ 21 ስለዚ ሓቋቆ ልብኹም ተዓጢኩም እናተጠንቀቅኩም ነቲ ብምግድሃድ ኢየሱስ ክርስቶስ ትረኽብዎ ጸጋ ሙሉእ ተስፋ ግበሩ ከም እዝዛት ውሉድ እምበር ከምቲ ብዘበን ድንቁርና ከለኹም ዝገበርኩምዎ ናይ ቀደም ትምኒት ኣይትግበሩ ኣነ ቅዱስ እዮ እሞ ቅዱሳን ኩኑ ዝብል ጽሑፍ ስለ ዘሎ ከምቲ ዝጸዋዓኩም ቅዱስ ዝኾነ ንስኻትኩምን ብኹሉ ንብረትኩም ቅዱሳን ኩኑ እዚ እቲ ግብራዊ ክፋል እዩ በቲ ዝተዋህበና ተስፋ እንታይ ክንገብር ኣሎና ሓቋቆ ኣእምሮኹም ተዓጥቑ እዚ ማለት ንኣእምሮና ካብቲ ዘይጠቅም ሓሳባትን ካብቲ ናይ ዓለም ትምኒትን ብምእካብን ብምቁፅፃርን ማለት እዩ ንመንፈሳዊ ውግእ ምድላው ቅዱሳን ኩኑ ዕላማ ህይወት ክርስቲያን ቅዱስ ምዃን ቅድስና ማለት ካብ ሓጢአት ምርሓቅን ንኣምላኽ ምፍላይን እዩ እቲ ምኽንያት ድማ ኣነ ቅዱስ እዮ እሞ ቅዱሳን ኩኑ ዝብል ናይ ኣምላኽ ቃል እዩ ዘሌዋውያን 11:44 ንሕና ንባህሪ ኣምላኽ ከነንፀባርቕ ኢና ተፀዊዕና ኣብዛ ናይ ግሽነት ዘበን ብፍርሃት ንበሩ ኣብ ዘበን ግሽነትኩም ኣብ ቁጥሪ 17 እያ ዘላ እዚ ፍርሃት እዚ ናይ ባርያ ፍርሒ ዘይኮነስ ናይ ውሉድ ፍርሒ እዩ ማለት ነቲ እንፈትዎ ኣቦና ምእንቲ ከይንብድሎ ወይ ከይንሕዝኖ ምጥንቃቕ ማለት እዩ ዋጋ ምድሓን 18:19 እቲ ንቅድስና ዝድርኸና ቀንዲ ምኽንያት እቲ ዝተኸፍለልና ዋጋ እዩ ንሱ ድማ በቲ ክቡር ደም ክርስቶስ ከምቲ ናይ ሓደ ነውሪ ዘይብሉን ኣበር ዘይብሉን ገንሸል እዩ እዚ ዋጋ እዚ ክሳዕ ክንደይ ክቡር ምዃኑ ስለ እንዝክር ናብቲ ብክቡር ዋጋ ዝተዓደገ ህይወትና ሓጢአት ከነምፅእ ኣይንደፍርን ኢና ካብ ትምህርቲ ኣበው ቅዱስ ባስልዮስ ከምቲ ሓደ ሰብ ንንጉስ ከየሕዝን ዝጥንቀቕ ንሕና ድማ ነቲ ኣብ ልብና ሓዲሩ ዘሎ ንጉስ ማለት ንመንፈስ ቅዱስ ከይንሕዝኖ ብፍርሃትን ብረዓድን ክንነብር ይግባአና ኣብ ዝሓለፈ ኣብ ኤፌሶን ዝረኣናዮ ምዕራፍ 4 ቁፅሪ 30 ነቲ ንመዓልቲ ምድሓን ዝተሓተምኩምሉ ኣብ ውሽጢ ዘኹም ዘሎ መንፈስ ቅዱስ ኣይተጉሂዎ ሓይሊ ቃል ኣምላኽን ፍቕሪ ኣሕዋትን ካብ 22 ክሳብ 23 ንሓቂ ብምእዛዝኩም ንነፍሳትኩም ስለ ዝሃነጽኩም ወን ግብዝና ዘይብላ ፍቕሪ ኣሕዋት ይሃልኹም
ካብ ንጹህ ልቢ ንሓድ ሕድኩም ብጋህዲ ተፈቐሩ ካብቲ ህያውን ንዘለዓለም ዝነብርን ቃል ኣምላኽ እምበር ካብቲ ጠፋእ ዘርኢ ኣይኮንኩምን እተወለድኩም እቲ ብእምነት እነጥርዮ ንጽህና ናብ ሓቀኛ ፍቕሪ ኣሕዋት እዩ ዝመርሕ ንጹህ ልቢ ተኻብ ናይ ሓቂ ፍቕሪ ካብ ንጹህ ልቢ እያ ትፍልፍል ዳግማይ ልደት ብቓል ኣምላኽ እቲ ናይ ዳግማይ ልደትና ምንጪ ህያውን ዘለዓለማውን ዝነብር ቃል ኣምላኽ ዝኾነ ወንጌል እዩ ስጋ ከም ሳዕሪ ቃል ኣምላኽና ንዘለዓለም ይነብር ቁፅሪ 24-25 ቅዱስ ጴጥሮስ ካብ ትንቢት ኢሳያስ ምዕራፍ 4 ቁፅሪ 6-8 ይጠቅስ እዚ ድማ ኣብ መንጎ ሓላፍነት ስጋን ሃብቲ ስልጣን ጽባቐ ከምውን ኣብ መንጎ ዘለዓለማውነት ቃል ኣምላኽን ዘሎ ዓብ ፍልልይ የጉልሕ እቲ ንውለደሉ ቃል ዘለዓለማዊ ስለ ዝኾነ እቲ ዝተወለድናዮ ህይወት እውን ዘለዓለማዊ እዩ ህይወትና ኣብቲ ሓላፊ ስጋ ዝኾነ ስጋ ዘይኮነስ ኣብቲ ዘይሓልፍ ቃል ኣምላኽ ተመርኮሰት እያ ስለዚ ፍቕርና እውን ግዝያዊ ዘይኮነትስ ሱር ዝሰደተት ክትከውን ኣለዋ ክብርን ምስጋናን ንእግዚኣብሔር ኣምላኽ ይኹን ንመልእኽቲ ቅዱስ ቤተ ክርስቲያን ጽኒልኩም ስለ ዝሰማዕኹሞ ኣብ ትገብርዎ ጸሎት እግዚአብሔር ጽኒሉ ይስማዓኹም ስብሃት ለእግዚአብሔር ልዑል ወለወላዲት ድንግል ወለመስቀሉ ክቡር አጀሚሩ በሰላም ዘፈጸመና ናይ ባህር ምስጋና ኣብፀሓዮ ኣምላከ ቅዱሳን እግዚአብሔር ኣምላኽና ንዝተረፈ መደባትና ናብ ሓውና ዲያቆን መሓሪ ንዝመሃረናን ንዝገሰጸናን ልዑለ ባህሪ እግዚአብሔር ኣምላኽና ክብርን ምስጋናን ይብፀሓዮ ነቦና ድማ ስለተዛሃቡና ሰፊሕ ቃል እግዚአብሔር ኣምላኽ ቃል ሕይወት ተስምዓልና ነዚ ጽሑፍ እዚ ዘዳለወ ሓውና መምህር ተኽሉ ድማ እግዚአብሔር ኣምላኽ ኣገልግሎትካ ይባርኽ ጸጉ የብዝሐልካ እሺ ካብዚ ብምቕጻል ከምቲ ልሙድ ካብ ጉባኤ መዝሙር ክህልወና እዩ እቶም ድሒርኩም ዝኣተኹም እንኳዕ ብድሓን መጻኹም እንኳዕ ብሰላም ኣራኸበና እግዚአብሔር ማማሙሉን መምህር ትምኒትን ኢትክን ሓፍ ኣቢልክን ኣለኽን ተሰማሚዕክን ሓዲኽን ክትዝምራልና ማማሙሉ ስመዘም እሺ እግዚአብሔር ክብረት ይሃብኪ መምህር ትምኒት ማማሙሉ ዘምር ኢላ ትክላ ማማሙሉ ክትዘምርልና እግዚአብሔር ምሳኺ ይኹን እግዚአብሔር ይባርኸለይ ናይ ዕረፍቲ ወደብ ትብል መዝሙር ክዝምር እየ እግዚአብሔር ይሕግዘኒ ናይ ዕረፍቲ ወደብ ትብል ብርኪ ኩሉ ፍጥረት ይሰግድ ንዓኻ ልቢ ኩሉ ፍጡር ይውከለባኻ ናይ ዕረፍቲ ወደብ ኢየሱስ ንስኻ ኢኻ ትብል መዝሙር እግዚአብሔር ይሕግዘኒ ብርኪ ኩሉ ፍጥረት ይሰግድ ንዓኻ ልቢ ኩሉ ፍጡር ይውከለባኻ ናይ ዕረፍቲ ወደብ ኢየሱስ ንስኻ ኢኻ ናይ ዕረፍቲ ወደብ ኢየሱስ ንስኻ ኢኻ ንስኻ ናይ ዓለም ብርሃን ኢየሱስ በይንኻ ኣላፍ ሞይጋን ኢየሱስ ንስኻ ሊቀ ካህናት ኢየሱስ በይንኻ እንጀራ ህይወት ኢየሱስ ክብሪ ይኹን ንስምካ ተባረኽ ብርኪ ኩሉ ፍጡር ይሰግድ ንዓኻ ናይ ኩል ልቢ ኩሉ ፍጡር ይውከል ኣባኻ ናይ ዕረፍቲ ወደብ ኢየሱስ ንስኻ ኢኻ ናይ ዕረፍቲ ወደብ ኢየሱስ ንስኻ ኢኻ ንስኻ ንጉስ ነገስታት ኢየሱስ በይንኻ ኣምላኽ ኣማልኽቲ ኢየሱስ ንስኻ ቀንጣጢ ጸላም ኢየሱስ በይንኻ መስፍን ናይ ዓለም ኢየሱስ ክብሪ ይኹን ንስምካ ተባረኽ ብርኪ ኩሉ ፍጥረት ይሰግድ ንዓኻ ልቢ ኩሉ ፍጡር ይውከል ኣባኻ ናይ ዕረፍቲ ወደብ ኢየሱስ ንስኻ ኢኻ ናይ ዕረፍቲ ወደብ ኢየሱስ ንስኻ ኢኻ ንስኻ ሰንደቕ ዕላማ ኢየሱስ በይንኻ ገንሸል ፋሲካ ኢየሱስ ንስኻ ፍጹም መድሓኒት ኢየሱስ በይንኻ ጉንዲ ናይ ህይወት ኢየሱስ
ክብሪ ይኹን ስምካ ተባረኽ ብርኪ ኩሉ ፍጥረት ይሰግድ ንዓኻ ልቢ ኩሉ ፍጡር ይውከል ኣባኻ ንዕረፍቲ ወደብ የሱስ ንስኻ ኢኻ ንዕረፍቲ ወደብ ንስኻ ኢኻ ንስኻ ሰንደቕ ዓላማ ኢየሱስ በይንኻ ገንሸል ፋሲካ ኢየሱስ ንስኻ ፍጹም መድሓኒት ኢየሱስ በይንኻ ጉንዲ ናይ ህይወት ኢየሱስ ክብሪ ይኹን ስምካ ተባረኽ ብርኪ ኩሉ ፍጡር ይሰግድ ንዓኻ ልቢ ኩሉ ፍጡር ይውከል ኣባኻ ንዕረፍቲ ወደብ የሱስ ንስኻ ኢኻ ንዕረፍቲ ወደብ የሱስ ንስኻ ኢኻ እሱ እዩ ኩሉ አሜን እግዚአብሔር ቃል ስለመ ህይወት ተስምዐልና ዝማሬ መላእክት የስምዐክ ማማሙሉ ብርኪ ኩሉ ፍጡር ይሰግድ ንዓኻ ልቢ ኩሉ ፍጡር ይውከል ኣባኻ ናይ ዕረፍቲ ወደብ ኢየሱስ ንስኻ ኢኻ እያ ትብል ተኣዝማች ናይ ዕረፍቲ ወደብና መዕረፊና ወሃቢ ህይወትና ስለ ዝኾነ ኩሉ ብርኪ ንዑ ይሰግድ ኩሉ ልቢ ከዓ ኣብኡ ይውከል ብምባል ናይ ህይወት እንጌራ ንሱ ምዃኑ ሕያዋይ ጓሳ ምዃኑ ኩሉ ነገርና ጎይታ ምዃኑ እትገልጽ ጥዕምቲ ደስ ትብል መዝሙር እያ ደጊመ ዝማሬ መላእክት የስምዐልና እሺ ካብዚ ብምቕጻል ነዛ መዝሙር ብቓል ኣምላኽ መሰረት ካብ መጽሓፍ ቅዱስ ጥቕሲ ብምጥቃስ ከነስተንትና መድረኽና ባኹም ብርኪ ኩሉ ፍጡር ይሰግድ ንዓኻ ልቢ ኩሉ ፍጡር ይውከል ኣባኻ ናይ ዕረፍቲ ወደብ ኢየሱስ ንስኻ ኢኻ እያ ትብል ኣለና ዶ ዲያቆን ኣለና እሺ ሓውና ዲያቆን ሳሙኤል ፊልጵስዩስ ምዕራፍ 2 ፍቅዲ 9 ክሳብ 11 ስለዚ ከዓ ኣብ ሰማይን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም ኢየሱስ ክርስቶስ ኢየሱስ ምእንቲ ክንብርከኽ ልሳን ዘበለውን ንክብሪ ኣምላኽ ንክብሪ እግዚኣብሔር ኣቦይሉ ኢየሱስ ክርስቶስ ጎይታ ምዃኑ ክእመን እዩ ኣምላኽ ናብ ልዕሊ ኩሉ ልዕል ዘበሎ ካብ ኩሉ ስም ልዕል ዝበለ ስሙን ዝሃቦ ኣሜን ፊልጵስዩስ 2:9-11 ዳ ዲያቆን እሺ ቃል ህይወት ተስምዐልና ሓውና ዲያቆን ሳሙኤል ብትክክል ነታ መዝሙር ትገልጻ I was expecting that እሺ ካልኦ ማማ ጊዴና ከዓ እግዚአብሔር ክብሪ ሃብኪ ኩሉ ግዜ ጥቕሲ ትሰደልና ገላትያ ምዕራፍ 1 ቁጥሪ 5 ሰዲዳትና ኣላ መነንብበልና ብድሕሪኡ ከዓ ማማ ህይወት ኢዳ ሓፍ ኣቢላ ኣሎማ እዛ ገላትያ መነንብበልና ገላትያ 1:5 أنا خم ببعد دياقونم غلاتيا 1:5 إذا هذا حمشته نعو كابزل عالم نزل عالم كبري يخون أمين ገላትያ ምዕራፍ 1 ቁጥሪ 5 معرف حدد يا سوري I'm so sorry غلاتيا قصر حادي ምዕራፍ 1 ቁጥሪ 5 معرف حادي أوكي قصر حمشته من ساهبات النزلة نعو كابزل عالم እስኪ نزل عالم كبري يخون أمين مثلا
اوكي كريا دقيمة تقصى أنا تقاقي خيكون قلاتيا هذا هم مشتيا هراي لعلي لنا خنم ببعينا قطر سلسن قطر ربعتن كاب إجزابير أبونان كابتي كم فقاد أبونا أملاخ كاب زحج زلا أكيد عالم من تخد حنا نايلو بسر حاتياتنا نفسو زهاب قويتانا إيسوس كريستوس ጸጋን ሰላምን ይውረድኩም እያ ትብል ዘላ ኦኬ ገምጢልና ከዓ ክንሪኣ ገላትያ 5:1 ከይትኸውን ከዓ ምናልባሽ ሓራ ምእንቲ ክንከውምሲ ክርስቶስ ሓርነት ኣውፅኢና እዩ ስለዚ ፅንዑ ከም ብሓድሽ እውን በርዖት ባርነት ኣይትቆረኑ እያ ትብል ካብዚአን ክኾና እኽእላኢለ ተስፋ ገብር ቃል ህይወት ተስምዐልና ማማ ህይወት ከምኡ እውን ማማ ግዴና እሺ ካልኦት እዚኣ ከዲረቆ أنا دخل لها إيدك ستايل كادينير هو كهيرا إيدك حافا بيلك نيرك بدحري يصعب بيلك خام أما بري أنا هاني عبد دانيال معرف كلته قصري 4 شمنتن مساعد خياق اندحان 4 شوعتن إتي نقص ندانيال نسخة نزي مستيرزي كتقلصو كالكاس إذا أملخكم بحق أملخ أمالختي ويتا نقستات قلاتي مستير إيلو ملسلو أمين آمين قال هو تسمع لنا دانيال كلتر مع شوعة ما بري እሺ መዝሙር ዳዊት 29 ኣትሙ ልድብርታኣት ንእግዚኣብሔር ሃቡ ንእግዚኣብሔር ክብርን ምስጋናን ሃብዎ ንእግዚኣብሔር እቲ ዝግብኦ ክብሪ ሃብዎ ንእግዚኣብሔር ብቅድስና ስገድሉ قال هو تسمع لنا مزمور داويت مبل 29 قطر خنديا هو ካብ ቀዳመይቲ ስጋዕ ፍርቃ ያቢል ያደለሁ ገዲፋ ስገድሉ ስጋዕ ትብል ንእግዚኣብሔር ብቅድስና ስገድሉ قال هو تسمع لنا አሜን مزمور داويت مبل 29 እሺ ማማ ረዘነትን ሓፍትና ኣልልታን ኣከታቲልከን ከተንብባልና እሺ ቃል ህይወት ይስማዓልና አሜን ናተይ ከዓኒ ቆሎሴ ምዕራፍ 1 ካብ 15 እስከ 17 ዘላ ክርስቶስ ልዕሊ ኩሉ እዩ ትብል ኣርእስታ ንኩሉ መልክዕ እቲ ዝርአን እቲ ዘይርአ ኣምላኽ በኹሪ ኩሉ ፍጥረት እዩ ኣብ ሰማያትን ኣብ ምድርን ዘሎ ዝርአን ዘይርአን ዝፋናት ኩኑ ወይስ ጎይትነት ሕልቅነት ወይስ ስልጣናት ኩሉ ብኡ ተፈጢሩ ኣሎ እሞ ኩሉ ብኡን እዩ እተፈጥረ ንሱ ከዓ ቅድሚ ኩሉ እዩ ኩሉ እውን ብኡ ቆይሙ ኣሎ አሜን ቃል ህይወት ተስምዕ ለና ሮሜ ምዕራፍ 14 فقد 11 بحسابين رومي خندي 14 قصري 10 بحنسا إيه أنا هياو إيه يبل إግዚአብሔር كله بركي خسجدلي كله لسان ون أملاك كمسجنو إيو زبل صحفي مو كلاتنا بقلم منبر فرد أملاك دوك نبلينا سلمنتاي دا نسقا أو حوخات تفرد ويس نمنتاي نسقا نحوخات تنعاق آمين قال هو تسمع لنا رومي 14 ناي ماما رزانا دما قولاسيس معرف حدا 15 شوعات الشيء زتدالنا تحلينا قلت فيلنا كيكول فوكم انت قد مسقارنا راي انت داخل دياكون ربنا رأي يوحنس معرف 4 قصر 11 ثم 24 شماغلتات ኣብ ቅድሚቲ ኣብ ዝፋን ተቐሚጡ ዘሎ ፍግም ኢሎም ወጎይታናን ኣምላኽናን ንብዘሎ ንስኻ ፈጠርካዮ ስለ ፈቃድካ እውን ኮይኑን ተፈጢሩን እዩ እሞ ንስኻ ክብርን ስብሓትን ስልጣንን ንምውሳድ ብቑዕ ኢኻ እናበሉ ነቲ ንዘለዓለም ህያው ኮይኑ ዝነብር እናሰገዱ ኣኽሊላቶም ናብ ቅድሚቲ ዝፋን ይድርብዩ ኣለዉ ቃል ህይወት ተስምዕ ለና أبونا رأي يوحنس معرف 4 خاب 10 كساب 11 الشنبار 25 دقائق اللوانا كاب زقتلنا نزلوا مستمهرنا يو قداميتي ملكت بيتروس معرف 1 كساب 25
ንዕኡ ከነስተንትን ሓሳብ ምስ ጉባኤ ሼር ክንገብር ኢና መድረኽና ባኹም ፕሊስ ግዜና እንጠቀመሉ 25 ደቂቕን እቲ 5 ደቂቕ ናይ ጸሎት 10 ደቂቕ ራይን ደለዋና ማለት እዩ ናይ ጉባኤ እቲ ግዜ ንጠቀመሉ ኣብ ስክሪን ስለ ዘሎ ቁፅሪ ክንዲ እዚኣ ክትብሉን ትኽእሉ ኢኹም እናንበብኩምን ከተስተንትኑ ትኽእሉ ኢኹም ወላተም ድሒርኩም ደኣትኹም ሕጅ እምቢብኩም እዚኣስ ከምዚኣ ተረዲኣትን ክትብሉ እውን ትኽእሉ ኢኹም ንሓድሕድና ክንባላላሕ ከነስተንትን ኣነ ከምዚኣ ተረዲአ እያ ከምዚኣ ስተንትን ኢልና ንሓድሕድና ዲስካስ ንገብር ፅቡቕ እዩ ዲያቆን ሓወይ ሓውና ዲያቆን ሳሙኤል እግዚአብሔር ይመስገን ስለዝነበረና ጊዜ አሜን ነቦና ቃለ ሕይወት የስማዓልና መምህር ተክሉ ከዓ ከምኡ ካብዚ ክንመሃሮ ዝፀናሕና ቁርብተይ ሓሳበይ ከቢለ ኣምላኽ ክፈጥረና ከሎ ንክብሪ ኣምላኽ ከነንፀባረቕ ከም ዝተፈጠርና ካብዚ ክንመሃሮ ዝፀናሕና ክብሪ ኣምላኽ ከነንፀባረቕ ከም ዝተፈጠርና ኣብ ካልእ እውን ንምስሊ ወዱ ክንመስል ከም ዝተፈጠርና ዝብል ነንብብ ኢና እግዚኣብሔር ነቲ ካብቲ ተኻፋሊ ባህሪኡ ብቅድስና ንክንነብር እግዚኣብሔር ሓደ ካብቲ ቅድሚ ሕጂ ኣብቲ ፍኖተ ሂወት ዝብል መፅሓፍ ተኻፋሊ ባህሪ ናይ ኣምላኽ ቅድስና ምዃኑ ከምቲ ሕጂ ክንመሃሮ ዝፀንሕና ኣብ ዘለዋውያን ምዕራፍ 11 ፍቕዲ 44 ኣብ ቀዳማይ ጴጥሮስ ምዕራፍ 1 ካብ 17 ክሳብ 18 ብኽቡር ዋጋ ኢና ተዓዲግና እቲ ቅዱስ ኣምላኽ ከዓ ኣነ ቅዱስ ከም ዝኾንኩ ቅዱሳን ኩኑለይ ብኩሉ ንብረትኩም ከምዚ ክንመሃሮ ዝፀንሕና ብኩሉ ንብረትና ቅዱሳን ክንከውን ከም ዘለና ካብ ሓጢኣት ክንርሕቕ ከምቲ ቅዱስ ከምዚ ክመሃረና ፀንሐ ምፍላይ ምዃኑ ንሕና ከዓ ንኣምላኽ ክንፍለ ከም ዘለና ከስተንትን ፀኒሐ ተማሂረ ወይ ተረዲአ ከምቲ ክንመሃሮ ፀናሕና ነቢያት እውን ነቲ ግዜ መዓስ ምዃኑ እናበሉ ዝምርምርዎ ዝነበሩ እቶም ቅዱሳን መላእክቲ እውን ከይተረፈ ነዚ ነገር እዚ ክርእይዎ ሃረር ይብሉ ከም ዝነበሩ ንሕና እውን ነዚ ነገር እዚ ከይንንዕቆ ካብዛ ክንመሃራ ፀናሕና ኢና ከይንንዕቆ እንተገዲስና ብቅድስና ክንነብር ካብ ከምቲ ኣብ ዝሓለፈ ዝተምሃርናዮ ኣብ መልእኽቲ ያዕቆብ ኣብ መወዳእታ እቲ ሰናይ ምዃኑ እናፈለጥካ ዘይምግባር ሓጢኣት ምዃኑ ስለዚ ነዚ ነገር ዝኣስተብሂልና ብቅድስና ክንነብር መዓልቲ ምድሓን ሕጅያ ስለዚ ቅዱሳን ኩኑለይ ኢልና ኣሎ ኣምላኽ ይደግፈና ነቦና ደጊመ ቃል ሕይወት የስምዓልና ይቀኒየለይ ዲያቆን አሜን ቃል ሕይወት የስምዓልና ሓውና ዲያቆን ሳሙኤል እሺ ካልኦት ጊዜና እንጠቀመላ أنا دي أكون نشتيت أخبر يتقرب كل دونجياتي سوري أنا هاخستنت نتسن حقوسي أبتا أبونا thank you بدن بجيرم تنتينو ما يمحق زرابة دكتور أمين ممر تخلوين أي بحكي مدهني علم تمسجنه هون أبتا قدامي ملأخت بيتروسي أبتا فتنا إمنت إلهم أبتا فتنا إمنتسي
እምነትና ካብ ዝጠፍእ ወርቂ ንላዕሊ ክቡር ስለ ዝኾነ ፅሬቱ ምእንቲ ክርኢ ብሓዊ መከራ ክፍተን ግድነት እዩ። እዚ መከራ ግን ናብ ምስጋና ክብርን እዩ ዝቅየር which is ኣብታ 6 መስለን ብታ ባይብል ኣብታ 6:7 ያብኣዊን ብደንብ ትነግረና እቲ ምፍታን እዚኣ ኣብኣ ከለኹ ኩላ ኣክቹዋሊ ከምዚ ዲያቆን ሓወና ክብሎ ፀንሐዊን ብዙሕ ናይ እምነት ዊን ኣላ ተብል ኣላ እቲ እምነትና ሲ ካብ ወርቂ ንላዕሊ ከም ዝኾነ እቲ እምነት ሲ ብቐሊል ጌርና ክንሪኦ ከም ዘይብልና ኣብ እምነትና ክንፀንዕ ከም ዘለና ነቲ እምነት ካ ኢልካ ኣሚነ ኢልካ ዘይኮነሲ ብዙሕ እንተኣሽሙ ከም ዘለዎ ምሂሮምና ብዙሕ መከራን ጭንቅን እቲ መከራን ጭንቅን ግን ዳሕራይ ንራህዋ ከም ዝኸይድ ተማሂርና ፕላስ እቲ እምነትካ ሲ ብቅድስና ብፍርሓት ዋጋ ክትከፍለሉ ከም ዘለካስ ተንቲኑ ነጊሩና ኣሎ ምሸ ተማሂርና እያ እዚኣ ከዓኒ ንዓና ኣብ ዘለናዮ ግዜ ኮይና ትስማዓኒ ስለምንታይ ኣብዚ ዘለናዮ ግዜ ኣብቲ ሓደ ሃይማኖት ፀኒሕካ ኣብቲ ሓደ ገምጠልጠል እዩ ዘሎ እዚኣ ብፁሪ ብደንቢ እቲ ባይብል ነገረና ኣሎ ብኩሉ ኦፍኮርስ መከራ ከም ዘለዎ ነገረና ኣሎ ጭንቅ ዝኸፍአ መከራ ኣብኡ ከም ዘለውን ጠቂሶሙልና ኣቦና እና እቲ መከራ ክሓልፍ ከም ዝኾነ ግን ኣብቲ እምነትና ኣነ ብጣዕሚ ክርስትንትና ዘምሰኽሎ ምሸት እቲ እምነት ሲ ብቐሊል ጌርና ክንሪኦ ከም ዘይብልና እስታንድ ክህልወና ከም ዘሎ የረ ተረድየ እያ እሞ እዚኣ ክስተንትን ደሊ ቴንክ ዩ ኣሜን ቃል ህይወት ተስምዐልና እሺ ካልኦት يا أخي ዲያቆን ወደይ ቀዳማይ ጴጥሮስ 3:4 ይፍትና እሺ እቲ ንዘይሓልፍን ክጅምር ዶ ወደይ هو ሕጂ ካን ንለኻ ሰልመዝነው ኣምፂኻ ኣለኻ እቲ ዘይሓልፍን ዘይረክስን ዘይጥብሉ ናብ ሰማይ ተኣርኒብልኩም ዘሎ ርሲ ብናይ ኢየሱስ ክርስቶስ ትንሣኤ ካብ ሙታን ብዝሒ ምሕረት ንህያው ተስፋ ብሓድሽ ዝወለደና ኣምላኽ ኣቦ ጎይታና ኢየሱስ ክርስቶስ ይባረኽ ወቲ ኩሉ ተኣርኒብልኩም ኣብ ሰማያት ዝነብር ርሲ ዝብለና ኩሉ ግዜ ዘስተምህሩና ዘለኹም ዘስተምህሩና ኣቦታት ናይ ትንሣኤ ሙታት ብዝሒ ምሕረት ህያው ተስፋ ብሓድሽ ዝወለደና ኣምላኽ ኣቦ ጎይታና ኢየሱስ ክርስቶስ ይባረኽ ኣሜን ይባረኽ ኣሜን ቃል ህይወት ተስምዐልና ኣሜን እሺ ካልኦት እስኪ ባዕለይ ክሓትት እዛ ቁጥሪ 5 ሲ መን ኣስተንትነልና ኣንብብ ኣቢልና ወላቶም ዘይነበርና እንታይ ትብል እዚኣ ብኸመይ ነስተንትና ታሕቱ የተረዳእኽዋን ዲያቆን ቁጥሪ 5 ኣስተንትንዋ እያ ታሕቶ ንስኻትኩም ኦኬ ኣስተንትና ዲያቆን ወደይ ንኻልእ ዕድል ከይበይ ሓንሳብ ሕረ እንድሕሪ ደብል ተዲሃልይ ግን እሺ ስትንዶ ዲያቆን ከወይ እሺ ማማረ ዘነት ንስኻትኩም ብሓይሊ ኣምላኽ ብእምነት ነቲ ብዳሕራይ ዘመን ክገሃድ ዘለዎ እተዳለወ ምድሓን ተሓሊኹም ኣለኹም እንታይ ማለት እዩ ሲ ንሕና ሲ ብሓይሊ ኣምላኽ ዳእምበር ብሓይሊ ኣምላኽ ብእምነት ብሓይሊ ኣምላኽን ብእምነትን ነቲ ዳሕራይ ነቲ ናይ ዳሕራይ ዘመን ማለት ሲ ነቲ ተነቢርልና ዘሎ ንክንበፅሕ ተሓሊና ዘለና ማለት ድዩ ተዳለወ ምድሓን ተሓሊኹም ኣለኹም ኣይ ቲንክ ኣይተረድአትን ንመስለን ንስኻትኩም ብሓይሊ ኣምላኽ ብእምነት ነቲ ብዳሕራይ ዘመን ድብለና ደሎስ ነቲ ብዳሕራይ ዘመን ማለትስ ነቲ ክንበፅሖ ዘለና ብድሕሪ
መንግስተ ሰማይ ዘሎ ማለት ዲ ማለቱ ዲስ ዋላስ ኣይተረድአትን ናይ ተዳሕራዋይ ዘመን እሺ ቃል ሕይወት ተስማዕልና ድሓን ማማ ረዘነት ጽቡቕ ፈቲን ክለኺ ኣነ ፍትነን ማማ ሕይወት ሓንሳብ ኢልኪ ክመስለኒ ምሽ ናይ ኦኬ ማማ ብረይ ንኻልእ ዕድል ክህብ እሞ ንዑ ናባኽን ክምለስ ማማ ሙሉ ንስኻትኩም ብሓይሊ ኣምላኽ ብእምነት ነቲ ብዳሕራይ ዘመን ክገሃድ ዘለዎ ተዳለወ ምድሓን ተሓሊኹም ኣለኹም ብሓይሊ ኣምላኽ ብእምነትና ጸኒዕና በቲ ንረኽቦ ኩሉ ሕማቕ ፈተናታት ይኹን ገለ ዝረኽበና መገድና ዘሎሲ ጠቕላላ ተኸሪኣ ዘሎ እቶም ኩሎም ኣቦታትና እቶም ዝሓለፉ ኣቦታትና ዝኩሉ ኣገልግሎት ዝህቡ ዝነበሩ ብፅቡቅ ኣይሓለፉን ግን እንታይ እዮም ዝጥምቱ ነይሮም ነታ ዳሕረወይቲ ነታ ዳሕራይ ዘላታ ትመፅእ ሰማያት እታ ንረኽባ ገነት እዮም ዝሓስቡ እምበር ነዚ ናይ ሕጂስ ተቐጥቂጦም ተቆሪፆም ብሓቂ ተንከራቲቶም እዮም ግን እቲ ቃል ኣምላኽ ኣኽቢሮም ዋላ እቲ ኩሉ ሽግር እናተሓለፉ ብሓጎስ ነታ ዳሕረወይቲ ትመፅእ ምስ ሞትና ትመፅእ እታ ትመፅእ ዘላ ዘመን እታ ትመፅእ ዳሕራይ ዘመን ማለት ሲ መንግስተ ሰማያት ማለት እዩ ንዓኣ እዮም ተዳልዮም ዝነብሩ ነይሮም ንዓ እዮም ዝጥምቱ ነይሮም እምበር ናይ ሕጂ ሲ እዛ ምድሪ ሲ ናይ ፈተና እያ ስለተፈተንኩም ሲ ኣምላኽ ተኣሽሙ ኢልኩም ክትፍተኑ ከለኹም ደቂ ኣምላኽ ተኮይንኩም ሕጉሳት ኩኑ በቲ ተኣሽሙ ነታ ትመፅእ ዘላ ሂወት ንዓኣ ሕሰቡ ዝሓሰቡ ሲ ተሓሊኹም ኣለኹም ማለት እዩ እታ ትመፅእ ሰማይ ከምኡ መሲሉ ተራእዩና ኣነ ብሓቂ ቃል ሕይወት ተስማዕልና ማማ ሙሉ እሺ ሕጂ ኦኬ መምህር ሳራ ንዓኣ ዲኺ ወይስ ካልእ ኢኺ ከተስተንትኒ I think ሙሉ ሃፍተይ ገሊፃቶላ ግን ከምኡ ክንበፅሕ ናብቲ ነቲ እምነት ዋላ እንተሃዝናውስ ብሓይሊ ኣምላኽ እንዳተደገፍና ኢና ኣብኡ ክንበፅሕ ንኽእል ኮይኑ ተሰሚዕኒ እሞ ኣሜን ተስማዕ ኣሜን ቃል ሕይወት ተስማዓልና ቁጥሪ 6-7 ኣስተንቲኖም ማዮም ኣማ ሕይወት ኣቢላታ ፀኒሓ እሺ ኣብዚ 8-9 ኢልኩም ሓፊ ኣቢልኩም ፀናሕኩም ናባኹም ሓደሽቲ ተደይሃልዮም 8-9 ናዱ የቆኑት هو ማማ በሪ ነዚ ከይርኢኹሞ እተፍቅርዎ ሕጂ እውን ከይርኢኹሞ ብኡ እተኣምኑ ዘለኹም ነቲ መደምደምታ እምነትኩም ንሱ ድማ መድሓን ነፍሳትኩም ምስ ረኣኹምዎ ብዘይንገርን ክቡር ሓጎስ ክትሕጎሱ ኢኹም እቲ ከይረኣኹሞ ተፍቅርዎን ተኣምንዎ ዘለኹም ሕጂ እውን መደምደምታ እምነትኩም ንሱ ንምድሓን ነፍሳትኩም ምስ ረኸብኩሞ ብዘይንገር ክቡር ሓጎስ ክትሕጎሱ ኢኹም ወቲ ከይረኣና ንኣምነ ኩሉ ነገር ብእምነትና እውን በልና ንኸደሲ ኩሉ ንመጨረሻስ መደምደምቲ ሓጎስ ከፈፀምቱ የርእየና እምበር ክንሕጎስ ኢና ትፃዕሪ እውን ከምኡ ትፅዕርዎን ኣቦታትና ትደኽሞ ዘለኹም ንሱ እዩ እንድሕር ነዚ ፈፂምና ብእምነት ከምዚ ጌርና ኸድናሲ ክቡር ሓጎስ ክንሕጎስ ምዃንና ኢና ንኣምን ብንዮ ከኣኹም ንኩሉ ሓጎስ ይግበረልና ኣሜን ቃል ሕይወት ተስማዕልና ቁጥሪ 13 መነስተንትነልና ሽማማ ሕይወት ቀፅሊ ክፍትን እስቲ እንታይ ኣትብዘና ስለዚ ሓቆቅ ልብኩም ተዓጢቅኩም እናተጠንቀቅኩም ነቲ ብምክሃድ ኢየሱስ ክርስቶስ እትረኽቦ ፀጋ ሙሉእ ተስፋ ግበሩ
أنا تأتي في أخي قلت أخليه كل جزيسي كم تتصوع خمو تعاطيكم بأملاخ تتصوعكم يخم ملوء تسفان ملوء زي واقخ فليلكم تعاطيكم تطويلكم سي تي أملاخ تتصوعكم سي كتقال سوخم زلكم تكستايت قبرن خموها كل جزي قدسان كتكونوا لكم نايك قدسنا تراك تحسبوا لكم أخوينا تردعني بزي تقاقي እሺ ቃለ ሕይወት ተስምዓልና ወክርስቶስ ምስተገልፀ እንረኽቦ ፀጋ ኣሎ ምሽ هو ፀጋ ምድሓን ፀጋ መንግስቲ ኣምላኽ በቃ ኣብኡ ምሉእ ተስፋ ግበሩ እንታይ ብምግባር ሓዋቕ ልብኹም ተዓጢቅኩም تعاطيكم ሕጂ ኣዴታትና ኣቦታትና ኣብ ሕቆኻ ማዕጡቕ ተዕጠቕ እንዲኻ ኣብዚ ከዓ ሓዋቕ ልብኹም እብል ኣሎ ነቲ ስኢልካ ሕቆኻ ጥራይ ደይኮነ ካብ ውሽጢ እቲ ናይ ልቢ እቲ መንፈሳዊ ነገር ንምዃን እዩ ሕጂ ኣብቲ ምግሃድ የሱስ ክርስቶስ እትረኽብዎ ፀጋ ኣብኡ ሙሉእ ተስፋ ግበሩ እሺ ቁጥሪ 16 15 ደይተሳተፍኩም ተሃሊኹም It's so simple. أنا قدس يوم قدسات كوني أتبل دللا. كنساتف سلاز دلو خير كلنا. انتهي مالتها. أنا قدس يوم نسخاتكم كا قدسات كونوا بلالو. سكتهم ديت ساتفنا. عفتنا للتا. سيمبل تمثل مبر تعز خبرت مثلني قدوس يوم قدوسان كنوا يقولوا سي I wish it was easy تا قدوسان كنوا قبل كله خاص نخبر أملاخ እግዚአብሔር ዝመረጾ ስራሕ ንክንሰርሕ ፍሉያት ክንከውን እዩ እቲ ኣብዚ ዘለና ዘመን ግሽነትና ክርስትናናን ዕድሜናን ከኣኒ ንኩሉ ነገር ንገብሮስ ንክብሩ ክኸውን ዘሰንትና ኩሉ ግዜ ሞ ቃለ ሕይወት ተስምዓልና آمين قرفتي خص ايش بس صنحة ديتزاربو تلو قدرنا نحدلكم دياكون نع أدوخ كوس خلا قبل رأس زحفتنا زولتا طبعات يا يعقوب شيء نعي كوينو استسمعني أنا قدس يم قدسان كونوا قبل كله እግዚአብሔር عادة بدمن زتجزاؤكم واجات خفيلكم يم كل جزء دلوقتي كونوا عندنا خام نبيك خدكوا أنا بوجنة نبتن 10 تدناجل كل جزء دلوقتي كونوا مخنياتو تنزي تدالوا أبتا مودة تنتريفن إتن تدالين صنحاتن كل جزء دلوقتي كونن صنحها مستا ساعتنا أبتا جزءنكا عند بيت مسيح قويتنا يسوع كريستوس أبتز رخبلات مرعوقة مسو نبتي أدراش ويكا نبتي صبوق بوتأثين مالتي أنا قدوس يمو قدوسان كونو أنا خلو أب قدوس ولا حنت نجر إن كان زبها النجر يلن أب قدوس ولا حد سياف يلن أب قدوس ولا حد جيجا يلن نسخاتكم كا كل جزء دلوقت كونو غير موسد كوانيرة يغني الله آمين قال له تسمع لنا يعني اشتغلت النمس نايزيوم كل يوم اوكي ناي يامين يعقوبن التن ماشي كل يوم ما عنديهم حنتي يخمل الله زدلي واقع خفيلو لنا عندي بدومو قدسا كم زازبلا يعقوبم حجي انتاي أبا انتاي موسق كلاني السوق خندز خفل لنا دومس نحنا خانن دحدحنا فقر خنقبر كم زلنا كأمسات خيد مساخ الوات صنحو إليك استاقريا آمين قال له تسمع لنا أنا خان اشتيكو السخدة بقى اوكي ماما ملو أنا قدس يمو قدسان كونو مالت نعي مسولو بخلو بتقبري تخلو زرعينا نعو مسيلنا تأشمو نعو مسيلنا نخن نبر
ንዑ انت مسلنا خا قدسان مالتيو مثلنا عي مسولو مالتيو مثلنا نخا آمين قالوا تسمع لنا كم زي أجرنا هنكتسلن دسم بلني جزء تخيل سلزلاجين تعرف ولا جزء نبونا كهوامي أبونا متيوم مرتن معدن مخرن مبرهن مجلس انجيروم صولت جيروم كعسولنا مدرخنا ببونا وراي كبرنا مسجانا نعم لاخيكم سلت سنحنا جزء بنا مباي مرجتا من حونا دياقون قاله وتسمع لنا حونا ممرد ما خم وترو مسمو كسيو سيبيلكا وسيدكا سفيحو نسخن مهارو زمسنا زاد على خادمة جابير كل جزء أمد العوكا أفتوت كبرت دل دما جابير منفس قدسو لإخو حيلي يحكم مليش دما صقو يبزحلكا مون حفتنا عملو زماري ملاختي يسمع لنا كلكم دما كابزاخن مهارا زمسنا معرف حدا ترداكم حسابكم كتقلصوا زمسخم زمن أقلقلتكم أي بارخ أبتا قصري شمانتن قصري تشعتني قرب كستنتن دالي نزي كير أخمو التفكروا حجون كير أخمو قلت أمنو زلخم نتي مدمدمتا أمنتكم نسر ما مدحان نفساتكم سرخبكم مو بزي نقرن كبرن حقوس تحقوسوا يخوم إلو هاريا بطرس نتخير أخمو التفكر وزلخم خير أخمون بوء تأمنوا زلخم مسؤو بلعنان ستنان بأداونا دادما دهسسنايون أرمسسنايون إلو هواريا بطرس أب هاريا يوحنس يقرأتا أب قدامي ملوختو معرف حدا زمسكرو نحنا دما بتيرئنايون مسؤول بلعنان ستنان دهسسنايون زبولو نحنا قنا كيرا أنايو النفقرو زلنا كيرا أنايو دما إن أمنو زلنا أبتي نتغير أخمو تفقروان كيرا أخمو التأمنوان زلخم تا مدمدم تا امنتكم دما نمدحن نفساتكم مسرخبكم واسي بزي نقرن كبرن حقوس تحقوسي إخوم إلو كبري نأملاخ يخون كمتي هوريا قدس باولوسون أب قدامي ملأختو معراف كلتة قصري تشعتن تايلو كناخ خمت صحف زبلو اتا عيني زي رأيتو إذنخا زي سمعتو قبل بسب زي تحاسبه نتوم أملاخ نتوم زفقروا أدالو اللوم إلو كابت خير أنا يو النفقرون خير أنا يو دما إن أمنون زلنا أملاخسي عيني زي رأيتو إذن دما زي سمعتو قبل بسب دما زي تحاسبه أملاخ نتوم زفقروا أدالو اللوم تي تداليل نازلو تي كبرن كن حقوسن أملاخ أداليلنا زلسي قليل كم زي كونه حب نجر
ኣዳልዩልና ከም ዘሎ ኣምላኽ እዩ ዝነግረና ዘሎ እሞ ክቡር ሓጎስ ክትሕጎስ ኢኹም ሓጎስ ብኩልኩም ሰብ ውሉድ ወሊዱ ስራሕ ረኺቡ ቤት ኣጥርዩ ትምህርቲ ወዲኡ ብዝኾነ ነገር ክሕጎስ ይኽእል እዩ እዚ ግን ግዝያዊ እዩ ነባሪ ድማ ኣይኮነን ስራሕ ረኺብካ ክስእን ትኽእል ኢኻ ሃብቲ እውን ረኺብካ ክስእን ትኽእል ኢኻ ውልድካ እውን ተቐቢልካዮ ክስእኖ ትኽእል ኢኻ እቲ ካብ ኣምላኽ ዝርከብ ሓጎስ ግና ህያው እዩ በዚ ሃገር መልእኽቲ ክዓፁ በወንጌል ዮሃንስ ምዕራፍ 16 ቁፅሪ 22 እንዳኢሉ እምበኣር ከንስኻትኩም ሎሚ ጓሃለኩም ግናኸ ከም ብሓድሽ ክርእየኩም እየ ልብኹም እውን ክሕጎስ እዩ ሓጎስኩም ድማ ካባኹም ዝወስዶ የለን ክብሪ ንኣምላኽ ይኹን ትቐንዲ እቲ ካብ ኣምላኽ እንረኽቦ ሓጎስ ከምዚ ዓለም ሎሚ ሂባ ሎሚ ሕጉሳ ፅባሕ ተጉሄካ ሕጉሳ ደቂሳ ኣጉያ ተተንስኣካ ከምኡ ይኮነን እዚ ሓጎስ እዚ ነባሪ ሓጎስ እዩ ካባኻትኩም ድማ ዝወስዶ የልቦን ኢሉ እሞ ምስ ረኸብኩም ሞሲ ብዘይ ንገርን ክቡርን ሓጎስ ትሕጎስ ኢኹም ዝብለና ዘሎ እዚ ሓጎስ እዚ ድማ ዘለዓለማዊ ሓጎስ ነባሪ ሓጎስ ሓደ ድማ ካባና ዝወስዶ ከም ዘይብሉ ምክንያቱ ካብ ሰብ ተረኺብካዮ ሰብ ከግድፈካ ክእል እዩ ብዝኾነ ነገር ዝመፀ ሓጎስ ተኮይኑ ድማ ተዓዲጉ ከም ዝመፀ በብግዚኡ ክጠፍእ ይኽእል እዩ እዚ ግና ነባሪ ሓጎስ እዩ ካብ ልብኹም እውን ክሕጎስ እዩ ሓጎስኩም ድማ ካባኹም ዝወስዶ የልቦን እዩ እዚ ዝመስል እዩ ንዓና ተዳልዩልና ዘሎ እሞ ከምቲ ቃሉ ነቢርና ድማ ኣብ ዘለዓለማ ሓጎስን ኣብቲ ክቡር ሓጎስን ተካፈልቲ ኮይንና ክንነብር እግዚኣብሄር ንኩሉና ይሓግዘና ስለኩሉ እግዚኣብሄር ምስጋና ይብፅሓዮ ሰዓት ቁርብ ወሲደ ኣለኹ ቅረታ እሞ ብፀሎት ክንዓፁ ስመ አብ ወወልድ ወመንፈስ ቅዱስ ሓደ ኣምላክ ኣሜን ቅዱስ እግዚኣብሄር ኣምላኽና ስለኩሉ ተመስገን ክንጅምር ዘነቃቃሕኻና ጀሚርና ንክንፍፅም ድማ ኣምላኽና ዘይተፈለኻና ንስኻ ኢኻ እሞ ካብዚ ክንመሃሮ ዘምሰና ድማ ኣምላኽና ሓንቲ ንዓና ትኸውን ወሲድና ክንነብረሉ ክንመላለሰሉ ህያዋን ክንፅዋዓሉ ንስኻ ረድኣና ሰማዕቲ ጥራሕ ዘይኮናስ ሰሚዕና ክንገብር ገርና ክንፀድቕ ኣብ ክንዲ 130 60 ሚእቲ ክንፍረ ክንፈሪ ንስኻ ረድኣና ብሩኽ ምሸት ኣምሲኻና ኢኻ ነመስግነካ ብሩኽ ለይቲ ድማ ሓድረና ጾምና ባርኸልና ቀድሰልና ነቦታትና ነቢያት ከም ተቐበልካሎም ተቐበለልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ወዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልና ከድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሄር ፀባኦት ጎይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ፀጋ ያ ብሄር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ሰሪየልና ናፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ይፍታህ ወይ ስረይ እግዚእና አምላክን ምራን ኢየሱስ ክርስቶስ ካኒ ከጋና ሰሪያት ያደምሳሲ አበሳ ወልዱ ለብሩ ከሳቴ ብርሃን አንቱም አውየ ካናንቱ አውየ ዲያቆናት እዱ አንስ አይርጎ ህፃናት በስምከም ክንፍታኖ ንጻኔ ይረሰንስ ክሏን ሰማያት ዚዮ መሃረን ክርስቶስ መልዓ 12 ዚዮ መሃረን ክርስቶስ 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 ዚዮ መሃረን ክርስቶስ
زيو مهارن كريستوس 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 كمون بنت اجزيتنا مريم مهارن كريستوس بالعصر تغلته بنت اجزيتنا مريم كريستوس بنت اجزيتنا مريم كريستوس بنت اجزيتنا مريم مهارن كريستوس بنت اجزيتنا مريم كريستوس بنت اجزيتنا مريم مهارن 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 كريستوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኩምን ኣብ ልዕሊ ኣብ ዘለና የቦታን ዕፅፍን ድርብን ኮይኑ ረድ ክብርን ምስጋናን ንኣምላኽ ይኹን ኩልኩም ዘመን ይባርኽ ብሩኽ ለይ ትግበረልና አሜን። ጀሚሩ ዘፈጸመና ልዑለ ባህሪ እግዚአብሔር አምላኽና ክብርን ምስጋናን ይብፅሓዮ። أمين أبتاتنا أمين بروح ليتي تصبحوا وأمسينا حنا مسي كلكم ثانك يو تصبحوا تماهرنا قال هيوات يسمع لنا رح نحضروا بروح مشيت بروح ليتي كبر لنا بروح سامنتي بروح سامنتي كبر لنا ለዝነበረና ለዝነበረና ናይ ትምህርቲ ጊዜ እግዚአብሔር ዝተመስገነ ይኹን እስማዕና ብሩኽ ለይቲ አሜን። ደህና ደሩ ብሩኽ ለይቲ